ስም አብ ወወልድ ወመንፈስ ቅዱስ አሐዱ አምላክ በቅድስት ሥላሴ እንዛምኖት ማፀን እከደ ከሰይጣን በቀር መዛትም የቅድስት ቤተክርስቲያን ተይትስም የማርያም ጽዮን ለዓለም ወለዓለም ዓለም ናቅተ ከዚህን ሰባከን ባርከ ከዚህን ተአምነከን ስለከዚህን አስበቃከን ገነከዚህን ከነለስም ከቅዱስ ሰጊድ ለቀ ዘለከ ሰጊድ ክል ብርኮ ለከይት ከነ ኩሉ ልሳን አንተ ውት አምላክ አማልክት ወዚያ ጋስቶን ከሰነገስ አምላክ አንተ ለኩሉ ዘስጋ ወለኩላ ዘነብስን ጽዋከን ነበከ ማህረነ ቅዱስ ወልከን ዘይብላ አንተ መሰሰበት ጸልይ ከመዝበሉ ቅዱስ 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 እግዚአብሔር አምላክና ዝነበርካ ዘለኻ ንኩሉ ሕሊፍካ ድማ ንዘለዓለም ዓለም ትነብር ካብ ምስራቅ ክሳብ ምዕራብ ካብ ሰሜን ክሳብ ደቡብ ስምካ ንዘለዓለም ዓለም ተመስገነ ይኹን። ስለ አምላክነትካ ስለ ፈጣሪነትካ ስለ ጎይትነትካ ቅዱስ እግዚአብሔር አምላክና ንኽብረካ ንመስግነካ ንገልግለካ ንግዛእካ ንሰግደልካ ኣለና። ሰዓት መዓልቲ ዝባረካልና ንስኻ ከሞ ሰዓት ምሸት እዚኣን ሰዓት ዛለይቲ እዚኣን ድማ ባርኸልና። ጸሎትና ለመናና ተቀበለልና ተቀቢልካ ድማ መዓዝ ዘቁርር ምሕረት ዘውርድ ሰላም ዘምጽእ ግበረልና። ቅዱስ እግዚአብሔር አምላክና እዚ በሃገርናን ከባቢናን ንሪኦ ንሰምዖ ዘለና ውግእን ወረውግእን ሕማቅ ነገር እከይ ነገር ድማ ነብሰና ይቀይረልና። ትውግእ ናብ ሰላም ነቲ ህውከት ናብ ህድኣት ቀይረልና። ቅዱስ እግዚአብሔር አምላክና ንዝዓረፉ ኩሎም መንግስትኻ ውርሰልና። አካሎም ንዝጎደለን ሕሙማን ኩሎም ድማ ፈውሰልና። ፋሕ ዝበለ አክበልና ኣብ ፀባን ዘለው ድማ መስተርሆ ፍጠረሎም። ካብ ኣዴና ቅድስት ድንግል ማርያም በረኸት ረድኤት ክፈለና። ከምቲ ንሃዋርያት ዝመሃርካዮም ኣብ ሰማያት ትነብር ኣቦና እንዳበልና ንፅዋዓካ ኣለና። ስምካ ይቀደስ መንግስትኻ ትምፃእ ፈቃድካ ከምቲ ኣብ ሰማይ ከምኡ ድማ ምድሪ ይኹን። ናይ ዕለት እንጀራና ሎሚ ሃበና ንሕና ንዝበደሉና በደሎም ከም ዝሓደግናሎም በደልናን ኣበሳናን ሕደገልና ካብ ክፉእ ድሕነና እምበር ኣብ ፈተና ይተእትወና። መንግስትን ሓይልን ክብርን ዘለዓለም ናትካ ኢማ ኣሚን። ኦዝትየ ማርያም ብናይ ቅዱስ ገብርኤል መልአክ ሰላምታ ሰላም ለክለኹ ብሕልናኺ ድንግል ኢኺ ብስጋኺ እውን ድንግል ኢኺ ኣደ እግዚአብሔር ፀባኦት ጎይታ ሰራዊት ሰላም ለክለኹ ንስኺ ካብ ኣንስቲ ብርክቲ ኢኺ ፍረ ከርስኹም ብርኪ እዩ። ኦ ምልእተ ፀጋ እግዚአብሔር ምሳኺ እዩ። ኦ ፍስቲ ደስ በልኪ ሓጢኣትና ሰሪየልና ናብ ፍቲ ወድኺ ኢየሱስ ክርስቶስ ምእንታና ምሕረት ለምንልና አሜን። ይፍታህ ወይ ስረይ ዲና አምላክና ወዳነ ኢየሱስ ክርስቶስ ጋኒ ጋና ስተራሃት ያደምሳሲ አበሳ ወልዱ ለብሩ ከሳቴ ብራን አንቱም አብየ ካናት ወይ ዲያቆናት ሮን ሳይሩ ጻናት በስምክሙ ኮኑ ፍታሃኑን ጻነ ይረሰየንስ ኩሏን ሰማይ ዲዮ ማህረነ ክርስቶስ መልአሰ ተኸልተ ዲዮ ማህረነ ክርስቶስ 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 زحلفه محرنا بزمصل محلونا بافن منفس قدس بانت اجتنا مريم محرنا كرسس مل 10 تخلته بانت اجتنا مريم مرنكسوس بانت اجتنا مريم مكسوس بانت اجتنا مريم مكسوس بانت اجتنا مريم مكسوس بانت اجتنا مريم مكسوس بانت اجتنا مريم مرنكسوس بانت اجتنا مريم مرنكسوس بانت اجتنا مريم مكسوس بانت اجتنا مريم مرنكسوس بانت اجتنا مريم مرنكسوس بانت اجتنا مريم مرنكسوس بانت اجتنا مريم مرنكسوس سناي ነገር ንዝገበረልና ይቅረባሃል እግዚአብሔር أبوون قيتنا نملكنا مدحنا يسوع كرسات نمسكنا لنا سوينا ردينا يحلونا نقربنا تقبلنا أنت معبودنا نزمنا سعد زاوينا تحنا أيوب حجوم بزق الدس على زي عن كل زمن وتنا أخاب بنفراب بفصم سلامكم بتسمع بنا كل قناة كل ما زمن وتنا بفصم سلام كحلونا كل نزح جابير أملكنا لمنا لنا صلي وقيتنا جابير كل التحزابون قيتنا أملكنا مدحنا يسوع كرسات لعلو كل جبرن انت كل جبرن او كل جبرن مسكنك علينا سلسور كان نزرد خنا نزحل خنا نبقاون سلز قرب كان نتقبل كان سلز عب كان نزنا خنا سعزا زياوي سلز بصحغنا نمسكنك علونا او غيتا يقرب لنا او مفكر سب سلز لمنك علونا كم محرت كون دللنا ونذا قدست على زيان كل زمن وتنا اخا بفرا بفصم سلامكم فصمها بنا كل قناة كل مكان حبهم قول زخنا كل قبر سيطان مخلوف عصبات من العل سلان عقويتا كبار كاب كل حزب خاون أرح كاب زريال قدس وتعزون أرح زت عمن زحيشن عزلنا تمنى من كربيت كل حل سلان كنا رجس سلطان ذهب كنا نسخا خم خب كل غفاء لنا نبالا نمبر نفتنا يتأتونا حد ودخا قويتنا نعملنا ندعنا يسوع كرسوس من تفقر سابيل بزقبار محرتني قرتان مسخا معرم حول من زغنا منفس قدسن
مسجانان كبرن صنعاتن بوزلك على من كل ساعة نزل عالم آمين وأملاك كم سالخا محرني كم تعبير أبا سايد مسك أبا سايد صبيك حسبني كوحات يعطي وناصرني أنا أبا سايد فلت اللهم حات يعطي كل جزياب قد ما يبزر بخاص صادق بفرد خاون نسخون كاتر كبس أنا أخاطر يبدلكوا أبكر مخاك كي جوركوا نبأ بس سات ولدكوا منك أبا حات يعطي نستن إنه نحك أوشتي خاطر اللي أبوهم تو محرني من تخص أرس وسمع زات رين كبرت كتصعدوس أبني تزقد قد كأينا عاصمة حقوساس بحتان حقوسنا اسمعني قد كهب حد يعطي كولون وزل أبصين دمس سوا أملاك صوري اللي بفترة لي صن منفس كاوش تحدث كاب قد كاي دربي إن حقوس مدحان كامل سلي فقادنيا منفس دق فن ما قد خان مفرس خمرابية حتى أنا بقى خملص يوم أملاك مدحاني كاب أدار ما نقفني لساني نسرق هذه الكتب للإياه قويتها في مسكنها كنقر سكنا فريك فت مسوات باب لكاني تزيكون اسم مقرب كل كان مسوات مرارة تبغوني خامو مسوات أملاك سور منفسي وأملاك نسبرم كنت نبي أيتو مقاني خا نسيم صق خاصة ناي قبر الله مكابات يرسل وندق شو مسوات سركي بزهر مسوات بمل مسوات بحق لك أيشو أما سوي خا أراها قرب الكايوم هللويا آمين هللويا. ما توي مثلا ما توي مثلا تي صلدك مسيل تلكن تي مسألة إذا ساعات زي من بارس قاعد يذكر ساس عم قبرن ما فتصمت سمع ساعات مع التنيا كمون دك أسام سالموت سلزغونت كم ودعتا عندما سب تقصر أره متحج ياللي فلنا عده دكتور أره هيتم صلاة جزيرة كاس نقرصاس نقصين عام لخين بس جانا قرب اللو حتى يعطيك حد قال لك لمنو مزمور 230 أبي مرقيتا مزمور 230 حدا عين عالم مبل 230 كلتن أبا حاجوس مبل 233 عدو فيش مبل 234 أمانيل 237 عنديت 238 أشلي 240 حدا بيروت 240 كلتن إللتا 240 شدشتن إياسو 240 شعاتن جالاكسي نوت 10 240 شمونتن هاراغوين ونقل لقاس سابونا شنو ونقل لقاس معرف كلته كافقدي أسران حمشتن كساب سالسان كلتن إنه دم أبي يرساليم سمان زبال سبعين بره سبعين نعم لا أصفر مسنا عصر المسبنا بره منفس قدس زمان نبرو نتمسك جابير كير أيوم موت كم زي دم منفس قدس تقلي صلنا بره بمنفس كان بيت مقدس مسأ ودونة يسوع عن كم سرعات عجيخ قبر له مسأته سمان دم أبي دحوفه نعملاهم كم زنا بله بارخو وقويتان تنعزا مقلات برهان نهزبها إسرائيل كبرت خون أبقى مخلو هزبي زدال خيو مدحانكا عينتي كابر آياس حجي خمت ضربا خان باري خاب سلام تفان وإخابله مسجانا جابير أملاخ يكون أمين أو كرساس أملاخنا بسيراب بخان منفذ قدسن لمن كل سعن نسجد لك اللنا أمين
سمعنا لهم كفلتات صلات كيدانس ايفون حرة كفلتات صلوت انه اب قدمي اتقنع فرادي خقوم تدالي الله اتي اب مغغاي زحلف عدمي نخنانين نفردن بقوع سلازخونه ببسح حاتياتي رعدن انقطقطن الله غناخ نفسي غنا اب مريت تنبري اب كهالو تنسحي مخنياتو مريت اب مقابر ايودسون ايه اموت كاز زذكرو يلبون اب جهنمون زمسكن يلبونمو ካብ ድቃስተኪ ተንስኪ ናብ መድሕንኪ ብንስሓ ኦ ኣምላከይ መሓረናን ኣድሕነናን ናበልክ ተማህፀኒ ስብሐት ለአብ ወወልድ ወመንፈስ ቅዱስ አሜን አሜን መዋዕል ሰብ ዘይውዳእ ሙሉ ወይ መድኃኔዓለም ኣለኹ መዋዕል ሰብ ዘይውዳእ ዝዓለም እዚኣ ካብ ንዘለዓለም ዝነብር እንተዝኸውን ሲ ነብሰየ ንጹር ዝኾነ ምክንያት መሃለወክ ነይሩ ግናኸ እቲ ጽይፍ ዝኾነ ተግባራት ክን እትሕማቕ እከይን ኣብ ቀድሚ እቲ ሓቀኛ ፈራዲ ምስ ቅላዕ ኣብ ሓጢአት ዓራት ከሰጢሕኪ ኣብቲ ሸለልተኛን ከዳዕ ስጋኺ ከሎኺ እንታይ እዩ እቲ ትህብዮ መልሲ ኦ ክርስቶስ ኣምላኺ በቲ ኣዝዩ ዘፍርሕ መንበር ፍርድኻ ይስንብድ ነቲ ዘለዓለማዊ ፍርድኻ እውን እንብርከኽ በቲ መለኮታዊ ነፀብራቕ ብርሃንካ እንቀጥቅጥ ኣለኹ ኣነ ሕሱም ድኑስ ኣብ ዓራት ደቂ ዘለኹ ኣብ ሂወተይ እውን ዘይቅዱስ ዝኾንኩ ናይቲ ተቐባል ቀረፅ ኣብነት ብምውሳድ ኣፍ ልበይ እናውቃዕኹ ኦ ኣምላኽ ኣነ ገበነኛ እየ እሞ ኤረበለለ ይብል ኣለኹ ሆይዘኒ ወዘልፈኒ ወለዓለም ዓለም ኣሜን አሜን አሜን ንጽሕቲ ድንግል ሳሙኤል او ጎይታ በዛ ለይቲ እዚኣ ንዓም ንጽሕቲ ድንግል ታላዕለ ዘላ ሃይላይት ገይራ ያለ ኦኬ ንጽሕቲ ድንግል هو ናብ ባርያኺ እቲ ቁልጡፍ ጽላል ረድኤትኪ ዘርግሒ ነቲ ኣብ ሕልናይ ከም ማዕበል ሰባት ካብ ርሕቕዮ ነታ ሕምምቲ ነፍሰይ ብኽንትነቱ ኣዝዩ ሃለዋታ ዘጥፈት እሞ ዶክተር ጽጋቡ ንኻልእ ሰብ ሃቡ ናተይ ታሽሙ ኣው ንጽሕቲ ድንግል ናብ ባርያኺ እቲ ቅልጡፍ ጽላል ረድኤትኪ ዘርግሒ ነቲ ኣብ ሕልናይ ከም ማዕበል ዝገማጠል ክፉእ ሓሳባት ካባይ ኣርሕቕዮ ነታ ሕምምቲ ነፍሰይ ብኸንቱ ኣዝዩ ሃላዋታ ጠፊእዋ ኣሎሞ ናብ ጸሎትን ምንቓሕን ኣበግስያ ምክንያቱ ንስኺ ከኣሊትን ምሕረት እትልምን ኣላይት ኣደን ኢኺ ኣደም ምንጪ ህይወት ንጉሰይን ኣምላኸይን ጎይታ ኢየሱስ ክርስቶስ ተስፋይ ኢኺ ጸሎት ቅጥል ጎይታ أترحس ولده أبيت أو جيتا بزاليتي إزي أنا أمو بزي حاتيات كنحضر حلونا أو أملاخ أبوتاتنا نسخا بروحيخا برختك أتسي بزوحيو قدس سمك أو نزال عالم كبري زمولو إيو أمين أو جيتا كمتي أبخات وكلنا يزلنا محرتك كمو تخنلنا عينتي كل نعخا زبيا علوا نسخا كاب اوانو مغبي اتهبهم او املاخنان مدحانينان
ተስፋ ኩሉ ወሰናት ምድሪ ስምዓና ጌታ ንስኻ ኢኻ ካብዚ ዓሌት እዚ ንዘለዓለም እተድሕነና ትዕቁበናን ኣሜን። ጌታ ብሩኽ ኢኻ እሞ ፍርድኻ መሓሪ ጌታ ሓቅነትካ ብሩኽ ኢኻ እሞ ክብርኻ ኣብርሃልና ጌታ ምሕረትካ ንዘለዓለም ይነብር ጌታ ንዓይ ንተግባር ኢድካ ካብ ወለዶ ናብ ወለዶ መዕቆብዬ ስለ ዝኾንካ ኣዒንቲ ፀግን ጌታ ንዓኻ በዲለ እየ እሞ መሓረኒ ንነፍሰይ ኣድሕናን እናበልኩ እፅሊ ኣለኹ ጌታ ኣባኻ ተወኪለ ኣለኹ እሞ ኣድሕነኒ ፍቓድካን ክገብር ከዓ መሓረኒ ንስኻ ኣምላኸይ ፈልፋሊ ህይወት ኢኻ ብርሃንካን ድማ ኢና ብርሃን ክንርኢ ምሕረትካ ናብተን ዝፈልጡኻ ክብርኻ ከዓ ናብ ቅኑዓት ልቢ ተምፅእ ፅጋብ በረኸት ምስጋናን ብሓቂ ናትካ እዩ ቅድሚ ዓለም ዝነበርካ ንዘለዓለም እትነብር ዘሎኻን ኣቦ ወድን መንፈስ ቅዱስን ንዓኻ ምስጋናን ውዳሴን ግርማን ይግባእ ሎምን ኩሉ ሰዓን ንዘለዓለም ዓለም ኣሜን። ልዑል ጌታ ብኣኻ ምእማን ንስምካ ምዝማርን ሰናይ እዩ እሞ ምሕረትካ ኣብ ፅባሕ ሓቅነትካ ድማ ለይቲ የዘንቱ ኣሜን ሃሌሉያ አሜን ውዳሴ ስሉስ ቅዱስ ማማ ጽገበዳ يسمع له هو ውዳሴ ስሉስ ቅዱስ ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ካብ ቅድስት ድንግል ማርያም ዝተወልደ መሐረና ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ኣብ ዮርዳኖስ ዝተጠመቀ ኣብ ልዕሊ ዕፀ መስቀል ምእንታናት ተሰቅለ መሐረና ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ኣብ ሳልሳይ መዓልቲ ካብ ሙታን ዝተንስአ ብምስጋና ናብ ሰማያት ዝዓረገ ኣብ የማነ ኣቦኡ ዝተቐመጠ ንህያውን ንሙታንን ክፈርድ ከም ብሓድሽ ክመፅኡ ጌታ መሐረና ምስጋና ንኣቦን ንወድን ንመንፈስ ቅዱስን ሎምን ኩሉ ሰዓት ንዘለዓለም ዓለም ኣሜን ሃሌሉያ አሜን ስሉስ ቅዱስ መሐረና ስሉስ ቅዱስ መሐረና ስሉስ ቅዱስ መሐረና ጌታ ኃጢአትና ሕደገልና ጽጋ ኦኬ ጌታ ኃጢአትና ሕደገልና ጌታ በደልና ኣይትጸብጽበልና ጌታ ኣበሳና ይቀርበለና ጌታ ንሕሙማት ህዝብኻ ብፀሓዮም እሞ ምእንቲ እትቅዱስ ስምካ ኢልካ ፈውሶም ጌታ ነቶም ዝመቱ ኣቦታትናን ኣዴታትናን ኣሕዋትናን ኣሓትናን ከዓ ነፍሶም ኣዕርፍ ካብ ኃጢአት ንጽሕ ዝኾንካ ጌታ መሐረና ካብ ኃጢአት ንጽሕ ዝኾንካ ጌታ ርድኣና ልማኑኻ ከዓ ተቐበለና ክብርን ምስጋናን ፍጹም ማዕረግ ቅድስናን ንዓኻ ይግባእ ኣሜን ጌታ መሐረና ጌታ መሐረና ጌታ ባርኽና ኣሜን ጌታ ብቕዓት ግበረና ብምስጋና ከምዚልና ክንጽሊ ኣብ ሰማያት ትነብር ኣቦና ስምካ ይቀደስ መንግስትኻ ትምጻእ ፍቓድካ ኣብ ሰማይ ከምኡ ድማ ምድሪ ይኹን ንዕለት እንጀራና ሎም ሃበና ንሕና ንዝበደሉና በደሎም ከም ዝሓደግናሎም በደልና ኣምሳና እንደገልና ካብ ክፋድሕነና እምበር ኣብ ፈተና ይተእትወና መንግስትን ሓይልን ክብርን ዘለዓለም ናትካ ኢማ ኣሜን ዝቴ ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም ለክለኹ ብሕሊናኺ ድንግል ኢኺ ብስጋኺ እውን ድንግል ኢኺ ኣደ እግዚኣብሔር ፀባኦት ጌታ ሰራዊት ሰላም ለክለኹ ንስኺ ከዓ ንስ ብርክቲ ኢኺ ፍረ ከርስኹም ብሩኽ እዩ ኦምልተ ፀጋ እግዚኣብሔር ምሳኺ እዩ ኦፍስቲ ደስ በልኪ ኃጢአትና ሰሪየልና ነፍቲ ወድኺ ኢየሱስ ክርስቶስ ምእንታና ምሕረት ለምንልና ኣሜን ምስጋና ቅድስት ድንግል ማርያም ኣበባ ሓጎስ ምስጋና ንቅድስቲ ድንግል ማርያም ቅድስቲ ምልእቲ ፀጋ ቅድስቲ ምልእቲ ፀጋ ኩሉ ግዜ ድንግል ዝኾንኪ ወላዲት ኣምላኽ ኣደ ክርስቶስ ሰላም ንብለኪ
من تحتياتنا حد قلنا نفقر ودخي صلاتنا عرقلنا نحقنيا برهان يسوع كريستوس أملاخنا زولد كلنا قدست دنقل سلام نبلكي نحتيات نفسنا حديقوه محرنا نابقويتا لمنلنا وقدست دنقل مريم ولادية أملاخ بزر السب منتي أمالاديت ناب ودخي يسوع كريستوس بحرقات حتيات تسقونا لمنلنا وانا حق نقست دنقل سلام نبلكي وانا أمانيل أملاخنا زولد كلنا كرعات زرقنا سلامتنا قربلكي ودنقل بقويتانا يسوع كريستوس زتأمنت أمالاديت حتياتنا منتي كحد قلنا تذكرنا آمين آمين متى صلوت ሃይማኖት عدو فيش اوكي امانيل ركي او قدست دنقل ولادية أملاخ مدحن عالم سلاز ولد كلنا ماتي وغاء من نفسنا سلاز الحالنا نمسكناكي او قويتانا نبسنا مدحين يسوس كريستوس كبرين عخايخون نسخا نحواريا مقوصو نسمعتات أخليلهم نصادقان التوم نبيتا كريستيان صنعاتا نحاتيات خدقت بحادة زملكوتو سلسة قدس نبسر نسجدلو نخبرون او قويتا محارنا او قويتا محارنا او قويتا بارخنا آمين آمين نحمل صلوت عنديت كله بزحز سماين مدرن زرقن زيرقن بزفترة بحد اجزابير آبنا أمن بحد قويتا بإيسوس كريستوس عالم كي تفترة مسؤول كله بزخانة والد واحد ون أمن كاب برهان زترخب برهان كاب حق إني أملاخ زترخب أملاخ زتولد أمبر فطور زي خانة بملكوتو مسأب معرز خانة كله بقوز تفترة بزي كوغنا أبز مدري زلو يخون ويس أب سماي زلو بنمز تفترة البون مأنتانا مأنت سب مأنت مدحنتنا كاب سماي زورده بمنفس قدوس كاب قدس دنقل مريم سقالة بس سب كونا سب كوينو دما بزمن بينتنا وبلاتوس مأنتانا تسغله حممه مكرا مسقال تقبله موته تقبره أب قدسات مصحف كم تتصحفه أما بلسال سايما عالتي كموتان تفلي تنسأه بخبرنا بسمايات عركة أبي ما نبؤ تقمته كم بحدش نهيا وانا نموتان كفرد بخبره خمسيو لمن قستو مودعته يبلون قويتان محوين بزخونه كأب بزسرس منفس قدوس نأمن مس آبن ولدن نسجدلون نمسكنون بنبيات تزربه ايو لألو خلو لونا هايمانوت قبائي بزخونه بحانت قدست بيت هرستان نأمن نحدقات حاتيات بحانت تمكات نأمن نتنسى موتانا نزل عالم زمز هيوتن تسفان قبر آمين آمين او قويتا صلتنا سميعها حاتياتنا حدا قلنا كريا لايسون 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 كريا كريا لايسون لايسون كريا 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 لايسون لايسون كريا لايسون قدس قدس أشلي
ቅዱስ እግዚአብሔር ጎይታ ሰራዊት ሰማይን ምድርን ብክብርኻን ብልግስናኻን ሙሉኣት እየን። ኦ ንኩሉ ትመልኽ እግዚአብሔር ኣቦ መሓረና። ኦ ጎይታ ሰራዊት ኣምላኽ ሓይልታትካ ምሳና ኩን። ምክንያቱ ኣብ ግዜ ሽግርናን ጭንቅናን ብጀካኻ ረዳኢ የብልናን። ኦ ኣምላኽ ኣባና ሓደር ንበደልና ይቅርታ ምሕረትን ግበረልና። እቲ ብድሌትን ብዘይድሌትን ዝሰራሕናዮ እቲ ብፍልጠትን ብዘይፍልጠትን ዝሰራሕናዮ ስውርን ግሁድን ዝኾነ ሓጢኣትና ምእንቲ እቲ ኣብ ልዕልና ዝስነ ቅዱስ ስምካ ኢልካ ኦ ጎይታ ይቅር በለና። ኦ ጎይታ ከም ምሕረትካ ዳ እምበር ከም በዝሒ ሓጢኣትና ኣይኹን። በከመ ምሕረትካ አምላክነ ዋኮበከ ማበሳነ በከመ ምሕረትከ አምላክነ ዋኮበከ ማበሳነ በከመ ምሕረትከ አምላክነ ዋኮበከ ማበሳነ ኦ ጎይታ ብቃት በረና ብምስጋና ከምዚልና ክንፅሊ ኣብ ሰማያት ትነብር ኣቦና ስምካ ይቀደስ መንግስትኻ ትምፃእ ፈቃድካ እንተ ኣብ ሰማይ ከምኡ ድማ ምድሪ ይኹን ንዕለት እንጀራና ለማሃበና ንሕናን ዝበደሉና በደሎም ከም ዝሓደግናሎም በደልና ምሳና ንደገልና ካብ ክፉእ ኣድሕነና እምበር ኣብ ፈተና ኣይተእትወና መንግስትን ሓይልን ክብርን ዘለኣለም ናትካ ኢማ ኣሜን። ኦ እግዝእትየ ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም ለክ ኣለኹ ብሕልናኺ ድንግል ኢኺ ብስጋኹን ድንግል ኢኺ ኣደ እግዚኣብሔር ፀዋዕት ጎይታ ሰራዊት ሰላም ለክ ኣለኹ ንስኺ ካብ ኣንስቲ ብርክቲ ኢኺ ፍረ ከርስኹም ርኽዩ ኦ ምልዕተ ጸጋ እግዚኣብሔር ምሳኺ እዩ ኦ ፍስሕቲ ደስ በልኪ ሓጢኣትና ሰሪየልና ነፍቱ ወድኺ ኢየሱስ ክርስቶስ ምእንታና ምሕረት ለምንልና ኣሜን። ናይ ንስሓ ጸሎት ኦ ጎይታ ኣብዛ መዓልቲ እዚኣ ኣብ ቅድሜኻ ብተግባር ይኹን ብቃል ብሓሳብ ይኹን ብኩሉ ህዋሳትና ዝሓጣናዮ ንስኻ ርሕሩሕን መፍቀሪ ሰብን ስለዝኾንካ ምእንቲ ቅዱስ ስምካ ኢልካ ተዓረቐናን ሕደገልናን ኦ ኣምላኽ ብሰላም ክንሓድር ሰላማዊት ለይታ ሃበና ኣብዛ ናይ ድቃስ ግዜና ካብ ኩሉ ጭንቀት ናፃ ግበረና ካብ ኩሉ ክፍኣትን ካብ ኩሉ ፈተና ፀላእን ክሕልወና ከዓ ናይ ሰላም መልኣካ ለኣኸልና ብፀጋን ብርህራሄን እቲ መፍቀሪ ሰብ ዝኾነ ሓደ ወድኻ ጎይታናን ኣምላኽናን መድሓናን ኢየሱስ ክርስቶስ እቲ ብኡን ምስኡን ክብሪን ውዳሴን ግርማን ዘለካ ማዕሪኻ ዝኾነ ወሃቢ ሕይወት መንፈስ ቅዱስን ምስጋና ይግባእካ ሕጅን ንዘለኣለም ኣለምን ኣሜን። ድሕሪ ነፍሲ ወከፍ ሰዓት ዝፅለ ጸሎት ኦ ጎይታ መሓረና ምሕረትካ እውን ኣብዝሓልና ኦ ኣብ ነፍሲ ወከፍ ሰዓትን ግዜን ኣብ ሰማይና ምድርን ብክብረት ዝስገደልካ ክርስቶስ እሙን ኣምላኽና በዓል ነዊሕ ትዕግስትን ብዙሕ ምሕረትን ብሰናያት ተመላእኻን ነቶም ኣነ ርሕሩሕን ነቶም ኣነ ዝቐዳማዮም ሓጢኣተኛታትን ትምሕር ንሓጥብ ንስሓ ተመሊሱ ብሂወት ክነብር እምበር ሞቱ ዘይትደሊ ምእንቲ ዝፅበዮም ዘሎ ተስፋ ሰማያት ክረኽቡ ንኩሎም ናብ ድሕነት እትዕድም ኦ ጎይታ ኣብዛ ሰዓት እዚኣን ኣብ ኩሉ ሰዓታት ልማነና ተቐበል ሂወትና ቃናዓልና ትእዛዛትካ ንገብር ምርሓና መንፈስና ቀድስ ስጋናን ሓሳባትናን ኣንፅህ ትምኒትና እውን ስመር ሕማምና ፈውስ ሓጢኣትና ሓደገልና ካብ ኩሉ ክፉእ ሓዘንን ስቅያት ልቢ ርድኣና ብህልውናኦም ክንዕቀብ ብቅዱሳን መላእክትካ ሓልወና ናብ ውህደት እምነትካ ነምርሕ ምእንቲ ናብቲ ዘይምርመርን ዘይውሰንን ፍልጠትካ ክንበፅሕ ዓድለና ንስኻ ንዘለኣለም ብሩኽ ኢኻ ኣሜን። ኦ ጎይታ ከምዚ ኢልና ክንፅዋዓካ ቡቕዓት ግበረና ኣብ ሰማያት ትነብር ኣቦና ስምካ ይቀደስ መንግስትኻ ትምፃእ ፈቃድካ እንተ ኣብ ሰማይ ከምኡ ድማ ምድሪ ይኹን ዕለት እንጀራና ለማህበና ንሕናን ዝበደሉና በደሎም ከም ዝሓደግናሎም በደልና ናብሳና ንሕደገልና ካብ ክፉእ ኣድሕነና እምበር ኣብ ፈተና ኣይተእትወና መንግስትን ሓይልን ክብርን ንዘለኣለም ናትካ ኢማ ኣሜን። እግዝእትየ ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም ለክ ኣለኹ ብሕሊናኺ ድንግል ኢኺ ብስጋኹን ድንግል ኢኺ ኣደ እግዚኣብሔር ፀዋዕት ጎይታ ሰራዊት ሰላም ለክ ኣለኹ ንስኺ ካብ ኣንስቲ ብርክቲ ኢኺ ፍረ ከርስኹም ብርኹም ተፀጋ እግዚኣብሔር ምሳኺ እዩ ኦ ፍስሕቲ ደስ በልኪ ሓጢኣትና ክሰሪየልና ነፍቱ ወድኺ ኢየሱስ ክርስቶስ ምእንታና ምሕረት ለምንልና ኣሜን።
حزب እግዚአብሔር كما يوعدكم كابت تفلالنالو غزين ساعتن كساب ساعات زي بدحنا سلام عقيبو بكل صقا بكل رديت مجيبو ابز قدوس ساعات ابز قدوس بوتا بز قدوس غواي خنغابا سلازي فقدلنا فتارينا املاك قدسان ناي بحر مسغانا يبصحيو نقولهم بس عزي ابصببا ابصقم ابشجر نزلو راهوا سلام قسانت عرفتي يهبهم ابيت ما سرت نزلو مصحرا يفترلهم وموت سغان استفلينا جنة منقس السماوات يوارثهم امرير حزن نزلو دبسا قدسان يدبسهم نعناها دستوعل امره هيبو نسمعو قال እግዚአብሔር 30 60 مئة سنة فرق أو لبنا وشنا خفري نا እግዚአብሔር ቅዱስ فقات يخنلنا كلهم نزي أقلقلوت نا ቅዱስ ቤተ ክርስቲያን أبزز اللهم أخونكم بتبعاتن بانك عدوان تكاتاتل وزلهم كا እግዚአብሔር እሴተ ጻድቃን አስበትሁታን ይخفلكم تبل ቅዱስ ቤተ ክርስቲያን لومي كم فقاد እግዚአብሔር اسران حادن ጥሪ ويتانان مدحينان يسوع كريستوس كبرت ولاديتو ادينا بصقا ادغويتانا بسغا ቅድስት ድንግል ማርያም ሞት ክትዕም حمد አዳን ክትለብስ ዘአዘዘሉ ዓቢ በዓል ናይዴና ቅድስት ድንግል ማርያም عرفتا عسران حدن تري عرفتا إلى قدس بيت خريستيان تذكرلو عبي بعال عبي عود أمتي نززلو حمام علي ونعمتا بوازيما بمهلت بقداسية بوداسية بعدوت كم فقاد እግዚአብሔር كنبعلونا እግዚአብሔር ቅዱስ فقاد يهونلنا ቅዱስ ቤተ ክርስቲያን ነትጎይታናን መድኃኒናን ኢየሱስ ክርስቶስ ዝወሰነው ውሳኔ አዴና ቅድስት ድንግል ማርያም ነቱ ውሳኔ በከመይ ዝመሰለ ከም ዝተቀበለቶ አስፊሑ ታሪክ ናይሎም ማዓንቲ ይገልጽ ማለት እዩ ስለዚህ አርእስትና እያድለወ ሞተ ክርስቶስ ለስጋ አባሉ ማለት ክርስቶስ ነታ አካሉ ዝኾነት ካብ ስጋ ስጋ ካብ ነፍሳ ነፍስ ዝወሰደ አዴና ቅድስት ድንግል ማርያምን በሞት ስጋ ክትሐልፍ ይወሲኑ ይካሎ ይኩሉ ይካሎ ከም በዓል ሄኖክ ዝመሰሉ ከም በዓል ኤልያስ ዝመሰሉ ናይ እግዚአብሔር አገልገልቲ ሰባት ክሳብ ሕጂ ሞት ዘይጣዓሙ حمد አዳም ዘይለበሱ ከም ዘለው ታሪክ መጽሐፍ ቅዱስና ይረጋግጸልና እዩ ኮሙ ከዕርጋ ይካሎ እዩ ንዓና ፍትሒ እግዚአብሔር ፍርዲ እግዚአብሔር ክንመሃር ምእንቲ ኣብ ኩሉ ጸገማትና ኸኣ ሓጎስን ሓዘንን ውድቀትን ትንሳኤን ኣብ ህይወትና ስለ ዘሎ ከምዚ ክኸውን ከሎ ኸኣኒ ካብ ሞት ወላዲቱ ካብ ህይወት ቅዱሳን ካብ ህይወት ሐዋርያት ካብ ህይወት ነቢያት ክንመሃር ምእንቲ እግዚአብሔር ዝሰርዖ ቅዱስ ነገር እዩ ስለዚህ ለምንቲ ዚሃር ሃያል በኃይሉ ስለምንታዩ ሃያል በኃይሉ ዝዕበ ወባእል በብዝሃ ብእሉ ሀብታሙን በሀብቱ አይተዓበ እያድለወ ሞተ ክርስቶስ ለስጋ አባሉ ኢየሱስ ክርስቶስ ነታ አካሉ ዝኾነት ካብ ስጋ ስጋ ካብ ነፍሳ ነፍስ ዝወሰደ አዴና ቅድስት ድንግል ማርያም ክብርት ወላዲቱ ብስጋ አዴና ብጸጋ ሞት አዳም ክትጥዕም حمد አዳም ክትለብስ አዚዙ እዚ ኸኣ ሐቀኛ ፈራዲ ምዃኑ ይገልጸልና ሞት ለመዋቲ ይደሉ ሞታ ለማርያም ያጽብ ለኩሉ ሰብ زي موت من كموت أدى أملاخ أدى ملكوت أدى برهان موت عيما
حمد آدم لبيسا خبهالجن بتعمي أصوب نجر إلو سلازي إن بينزي أمرو بوستفته كما إيادلو سلازي نزو الثانية زي نزي تاريخ زغت سمعوه لهم استوعلو فلتو مالت فتح زي يدالو أملاخ مخنياتو اتخابين العلي نولدو نبو نديو زفكر نعاي يبكعنيو زبلو تأزاز بجبري نعناخ مهرنا منتي نزو الثانية زي وسينو سلازي قدست بيت خريستيان إن بينزي أمرو بوستفته كما إيادلو فتحي زيد دالو أملاخ حقنيا فراد موهانو استوعلو تتعام موتا أمو وأما كله عزز ولد باروت إقالو أديو كمون كلنا ديتات كل سب مالتيو موت كتعم بقنوع قالو بقنوع فردو عزيزوي سلازي إذا حسابات زي أبقال إغزابير أب إرمياس تشعات 23-24 أبابنيا بتبابو أيتحبن حيال كا بحيلو أيتحبن هبتامون بهبتو أيتحبن يبل إغزابير زحبن سي إزي بحزب بلنمو أنا أمدري محرتن فردن صدقن زقبر أملاخ مخاني بمستوعلون بمفلاتون دا يتحبن يبل إغزابير ننبي بسم نبي زغبل عصب نبي خركبي محرتن فردن صدقن أب حد جزي محرت الله قن محرت كا فرد الله اتفردها بحقي صدقي زكاية ديل سلازي فتحي قديل لنا يلنا خينا قرامرم حقنيا فتحي زوج أملاح كمزول الله أميننا ممسجن تخنكون أملاح خيري أننا نلنا فتحي خين ندفن بفرد الصباص أملاح كمزول الله نستوعل إذا عبي معلتي مسيوتنا زاميدنا كنريو قدس بيت خريستيان سريعات توي أنا أمدري محرتن فردن صدقن زقبر أملاح مخاني بمستوعلون بمفلاتون بمخاني عيل إيو بحري يسمو جن بمستوعلون بمفلاتون أملاح محرتن فردن صدقن زقبر أملاخي لومي أبز بزح جزي محرت أملاح فقرة أملاح ندا تسبك خلو فرد أملاح زي سب خلو وانجن بزوحي سلازي تسفا خين قرص محرت أملاح نذكر أب حاتيات كين نبرك أفرد أملاح نذكر إذا خنقبر إغزابير يدقفنا إغزابير دما بقدميو حالفة أوجخا إغزابير محارنس أقاون أملاح نخورا دنقواي بعال بزوه لوهاتن حقن كساع الشيح ولدوس أقاز حلو عمسن متحللافن حاتيات يقرزبل جناخه نبدالي كم نصوح زيري حاتيات أبوتات دا أبدك دكن كساع سالساي رابعي ولدوز قصعي زساعات 34 قصري شدشن شوعتن محارن سقاون أملاخ نخورا دنقواي بعل بزوح لوهاتن حقن كساع شح ولدو سقاز حلو عمسن متحللافن حاتياتن كآي غرزبل محراتو كساب شح ولدو جناخه نبدالي كم نصوح زيري حاتيات أبوتات دا أبدكن دكن كساع سالساي رابعي ولدو زقت قريت زسات 34 شدشن شوعتن نابلع الخرن سيناها أوردكا كاب سماي دما تزارب كايوم قنوع فردتاتن حقنيا حقتاتن صبوق حقتاتن تأزازاتن كا هاب كايوم أبوتاتنا قنا نزو خلو أي سمعوون نزو خلو قهي سمو صاخا بابلون كورد عزيز كاسلزي فردخا حقنيا فردخا قنوع إليو نبي نهميا اتكزابير ذهبهم حقتات فصم مخانو توم حزبتات كم زي حلوو
نتحق እግዚአብሔር مسافرسو قبل عليهم ዝተወሰነ ናይ 7 ዓመት ውሳኔ ኻ ቅኑዕ ፍርድ ምዃኑ ገሊጹሎ ነህምያ 9:13 ልበ አምላኽ ዳዊት መሰለይን ነገረይን ወዳእኻሞ ጻድቕ ፈራድ ኾንካ ኣብ ዙፋንካ ተቐመጥካ መዝሙር 9:4 እቲ ኩሉ ዝገበሮ ምትሕልላፍ ናብ አምላኽ ምስተነስሕን ብስጋ ቅጽዓቱን ምሰልዓለን ነቲ ኩሉ ዝወረደ ነገር መሰለይን ነገረይን ወዳእካ እዩ ስለዚ በቲ ቅጽዕ ዝግባአኒ ቀጽዒኻ በቲ ክመሓር ዝግባአኒ ምሒርካ ንስሓይ ተቐቢልካ ጻድቕ ፈራድ ኾንካ ኣብ ዙፋንካ ተቐመጥካ ስለዚ እቲ ናይ ጎይታና ኢየሱስ ክርስቶስ ውሳኔ ብዛዕባ ኣዴና ቅድስት ድንግል ማርያም ክንርኢ ጸኒሕና ኣዴና ቅድስት ድንግል ማርያም ኣብቲ ተሓልፎ ዝነበረት ኩሉ መከራ ብፍላይ ካብ ዝተጠቂሱ ዘሎ ኣብዚ ናይ ሎማዓንቲ ናይ ሰርክ ወንጌል መንፈሰይ ከዓ ብኣምላኸይ በቲ መድሓኒይ ባህ ይብሎ ውርደት ባሪኡ ስለ ዝረአየ እቲ ሓያል ዓብይ ነገር ገይርለይ እሞ ስሙ ቅዱስ እዩ እንሆ ድማ ካብ ሕጂ ኩሎም ወለዶ ብፅእቲ ክብሉኒ እዮም ወንጌል ሉቃስ ምዕራፍ 1:47-49 ልዕሊ ዝኾነ ሰብ ካብ ሰባት ዝሓለፈቶ መከራን ውርደትን ስደትን ስቃይን ሓዘንን ቆፂርካ ዝውዳእ ኣይኮነን እንተኾነ ማርያም ግና ንኹሉ ኣብ ልባ ተዋህልሎ ነበረት ተባሂሉ እዩ ብሓፈሻ ተመዝጊቡ ዘሎ እዩ መንፈሰይ ከዓ ብኣምላኽ በት መድሓኒየይ ባህ ብሎ ብዛዕባ ስጋ ኣይኮነን መንፈሰይ ከዓ ብኣምላኸይ በት መድሓኒየይ ባህ ይብሎ ኣየናይ ህይወትና እዩ ክሕጎስ ዘለዎ ብምንታይ ኢኸ ክሕጎስ ዘለዎ ካብ ኣዴና ቅድስት ድንግል ማርያም እንመሃሮ ዓብይ ትምህርቲ እዩ መንፈሰይ ከዓ ብኣምላኽ በት መድሓኒየይ ባህ ብሎ ንመከራይ ርኢኻዮ ንጸበባ ነፍሰይ ፈሊጥካዮ ናብ ኢድ ጸላኢ ኣይሃብካንን ንእጋረይ ኣብ ገፊሕ ቦታ ደው ኣቢልካየኒ ኢኻ እሞ ብምሕረትካ ክፍሳህ ክሕጎስን ውን እየ እዩ መዝሙር 31:6-7 ስለዚ እቲ ሓጎስ ዝበሃል ነባረ ሓጎስ ዝበሃል ቅዱሳን ዝተሓጎስዎ ኣዴና ቅድስት ድንግል ማርያም ዝተሓጎሰቶ ቅዱሳን ሐዋርያት ዝተሓጎስዎ ሓጎስ ኣብ ምንታይ ዝተመርኮሰ እዩ ስለዚ ከም ፈቃድ እግዚአብሔር ስለ ዝነበረ ሎሚ ነባረ ሓጎስ ዘለዓለማዊ ሓጎስ ክንሕጎስ ምእንቲ ካብ ዝቃል ዚና ንመሃሮ ኢሉ ስለዚ ንመከራይ ርኢኻዮ መከራ ዝርኢ ኣምላኽ ምዃኑ ምንጋር ዘየድልዮ ንጸበባይ ከዓ ፈሊጥካዮ ናብ ኢድ ጸላኢ ኣይሃብካንን ንእጋረይ ኣብ ገፊሕ ቦታ ደው ኣቢልካየኒ ኢኻ እሞ ብምሕረትካ ክፍሳህ ክሕጎስ ውን እየ ኢሉ ቀፂሉ ነቢ ኤርምያስ ኣብ 15 ምዕራፍ ቁፅሪ 16 ወእግዚአብሔር ኣምላኽ ሰራዊት ቃላትካ ምስ ረኸብኩ በላዕክዎ ብስምካ ተሰሚዐ እሞ ቃላትካ ሓጎሰይን ፍሳሃ ልበይን ኮነኒ ብልዓዮ ተባሂሉ ምስ በልዖ ተጥቕሉል መጽሓፍ ኣብ ከርሱ መሪር ከም ዝኾነ ይገሊጹ እዩ ግን እቲ መሪር ጽሑፍ ትመሪር ተልእኾ ወዲ ኣምላኽ ምዃኑ ኣገልጋላ ኣምላኽ ምዃኑ ናይ ኣምላኽ ምዃኑ ስለ ዘብክዖ ብስምካ ተሰሚዐ እሞ ቃላትካ ሓጎስን ምስቲ ኩሉ ድኻሙ ምስቲ ኩሉ ውርደቱ ምስቲ ኩሉ ብኽያቱ ናይ ኣምላኽ ነቢ ናይ ኣምላኽ ኣገልጋሊ ናይ ኣምላኽ ሰዓቢ ናይ ኣምላኽ መምለኺ ምባል ጥራይ ንነቢ ኤርምያስ ዓብይ ሓጎስ እዩ ቃላትካ ትመሪር ቃላትካ ትዋጋ ዝኽፍል ቃላትካ ሓጎስን ፍሳሃ ልበይን እዩ ኣብ ዘበና ሐዋርያት
أبو بوداتنا هواريات مسكدنا زحقوس زبخمي تقميت زلو أب قبر هواريات معرف حموش قصر بعن حدن نساتهم قنا مئنت سمو كحسرو بقعات كوينهم سلاز تقصرو أب كلمة على النا تحقوسو كدوي وردات تعوم يكونن سقايون تعوم يكونن ما أسرتن مسقوقتني نسون تعوم يكونن نايت كله سيتجن مئنت سمو مئنت حكي مئنت صدقي مئنت منجست سمايات مخانو مستردو تزخفلو واغان تزرخبو عسبن فتصيمو زي ما زازن مخانو مسفلتو بوردتهم بسقايهم كحقوسو كإلوم يمن نساتون قنام انت سمو كحسرو بقعات كوينهم سلاز تقصرو عاد كلمة وعلا انا تحقوسو وصوي ناي موداتا خلاي كورنثوس معرف 10 تخلتا وزرت الشعاتن 10 نسوخا حيلي بدخامي زفصممو صقاي يا اخلك بلني حواري قدس باولوس بزفر كدانو حمومات النافوسه هلو نسقنا وشو بعلامة أملاخ يقنزو نيرو حمام نيرو نزي حمام زخل عللو مسحاتتو እግዚአብሔር ካመልይስሉ ጎይታና ኢየሱስ ክርስቶስ ካመልይስሉ ምስመለሰሉ ነትመልስ ምስተረዶ ስለዚህ ኃይል ክርስቶስ አብልዕለይ ምእንቲ ከሐድር በብዙሕ ተሐጓስ ብድኻመይ ክሕጎስየ እምበኣርከ ምዝደክም ሽዑየ ዝብርትዕሞ ምእንቲ ክርስቶስ ኢለ ብድኻም በጸርፊ በሐሳር በምስጓግ በጸበባ ክሕጎስ በዚ ሁሉ ክሕጎስየ ስለዚህ መንፈሰይ በአምላኸይ በትመድሓንየይ ባህ ይብሎ ዝበለቶ አዴና ቅድስት ድንግል ማርያም ምስ ቃል ነቢያትን ቃል ሐዋርያትን ተሰማሚዑ ዝኸይድ ንሕና እውን ክንስዕቦ ዘለና ዓብይ ኣፍደገ ሓጎስ እዩ ስለዚህ ሐዋርያ ቅዱስ ጳውሎስ ምእንቲ ክርስቶስ ኢለ እቲ ሓሳረ መከራ ዝቕበለሉ ዘሎ ምኽንያት ንጹር ኮይኑሉ ምእንቲ ክርስቶስ ኢለ ብድኻም بصرفي بحسر بمسواق بسبب خا كحقوس كبري نزخر سمو يكون كمز مسألة مستوعال كمز مسألة عقلي كمز مسألة منفس كعدلنا قدوس فقادي يخنا لنا كلاي أدينا قدس سنجل مريم وردت باريو سلازرائي سلامنتاي بوردت حليفة سلامنتاي نتحسر مكرا تقبلاتو كمتي اب قبره تثبيت بمقداخ خون እግዚአብሔር زحريا اتمكرها اتسدت تسقاينكا لعل كل سب كتعمو كتصقبو نيرواي مخنياتو نعانا نتمهرتنا نعانا نملبمينا اي بخر ودا ولدت بعلباون تقللتو ابت محدرا غايس سفرا سلا زينبروم دما أب مبلع مال أدك أسوتوي لوقاس معرف كلته قصري شوعته أملاخ أد أملاخ أم مبلع مال تجالاجيلا كبهال بتعمي بسجاح تريو خلها عبي وردت عبي حسار جن حسارنا خفل بحسارو بوردتو وردتنا خفل سلازمت بقندو سمايات زي صاروا أملاخ ودا أملاخ أمبلع مال تتوليدوس أدا أملاخ أمبلع مال تجالاجل نعنا عبي تمهرتي بسجاح تري ولا خاجن عبي حسار بدحريو كابتي زرخبا وردت نعاخد ما حساب لب بزحات من انتخجهات ناب سيف ناب نفسخي سيفي كأتو بلايل زابير زستوعلو أمرها برنا ناب سجاهي أيقونن نستفهللو سجاه مخلي زغنزو ناب نفسه سيفي كأتي بلاي سلازم نزخبي دمرد مريم جنا قبلبا توهللو نبرتي نساتهم مسحلو فخاء ملاخ زابير نيوسيف بحلمي ترايو هيرود سنة حسان كقتلو يدللمو تنس نتحسان النديون حسكا
ናብ ምድሪ ግብፅ ህደም ክሳዕ ዝነግረካ ከዓ ኣብኡ ፅናሕ በሎ እዩ ኣብዚ ጥቕሲ እዚ ድሕሪ ኣብ ቤተልሔም ኣብ መብልዕ ማል ምላዱ ደድሕሪኡ ዝሰዓበ ስደት እዩ ነይሩ ናይ 3 ዓመትን 6 ወርሕን ኣብ ምድረ በዳ ብትሳሒታ ብትቁሪ እዚ ዘይበሃል ክግለጽ ዘይከኣል ሓሳረ መከራ ፀጊባ እዩ ሰራዊት ሄሮድስ እንዳደለይዋ ኣብ ዝሓደረቶ ከይትውዕል ኣብ ዝሓደረቶ ከይትሓድር እዚ ዘይበሃል ሓሳረ መከራ ስለዚ ክሳብቲ መልኣኽ ኣምላኽ ነዚ ሕፃን ዝደልይዎ መይቶም እሞ ነዚ ሕፃን ሒዝካ ናብ ምድሪ ይሁዳ ተመለስ ኢሉ መልኣኸ መበስር ክሳብ ዝነግሮም ኣብኡ ከቢድ ዝኾነ እዋን እሕሊፎም እዚ ስደት ዝኸኣኒ ነቲ ካብ ገነት ተሰዲዱ ዝነበረ ዘርኢ ኣዳም ወኣግብኦም ውስተ ርስቱ ለኣዳም ወለሄዋን ዝተኸፍለ ተኻብ ገነት ካብ ርስቱ ተሰዲዱ ዝነበረ ወዲ ሰብ ክምለስ እንተደኣ ኮይኑ ስደት ክኽፈለሉ ስለ ዘለዎ ጎይታና ኢየሱስ ክርስቶስን ኣዴና ቅድስት ድንግል ማርያም ቅዱስ ዮሴፍ ምስ ቅድስት ሰሎሜ ነዚ ስደት ዝከፊሎሞ እዩ ነቲ ወደ መዝሙር ከዓ እናሃ ኣዴኻ በሎ እቲ መዱ መዝሙር እውን ካብ ሽዑ ጀሚሩ ናብ ቤቱ ወሰዳ እዩ ስለዚ ታር ዝነኣሰት ቤት ህድሞት ይኹን ኣጉዶት ይኹን ዝበሃል ኣብዚ ምድሪ እዚ ኣዴና ቅድስት ድንግል ማርያም ኣይነበራን ስለምንታይ ከምኡ ኮይኑ ንዓና መለበሚ ንዓና መምሃሪ ክኾነና ምእንቲ መፅለሊ ገዛ መሕደሪ ገዛ ስለ ዘይነበራስ ጎይታ ኢየሱስ ክርስቶስ ኣብ ደገ ከይተሓድር ምእንቲ ንዮሃንስ እንሆ ኣዴኻ እንሂ ወዲኺ ኢሉ ኣብ ማሕፀኒኡ ሃባሞ እቲ ወደ መዝሙር ከዓ ናብ ገዝኡ ወሰዳ እዩ ስለዚ እቲ ወዳ ዝሓለፎ እሳ ክትሓልፎ ትንሳ ዝሓለፈቶ ወዳ ክሓልፎ ንሕና ከዓ ኣሰኣሰር እምነቶም ምእንቲ ክንስዕብ እዚ ኩሉ ኮነ እዩ ጎይታና ኢየሱስ ክርስቶስ ኣብ ማቴዎስ 8:20 ንዕዋፍ ሰፈር ኣለወን ንወኻሩ ከዓ ጎዳጉዲ ኣለወን ወዲ ሰብ ግና ርእሱ ዘጸግዓላ ስፍራ እኳ የብሉን ስለዚ ኣዴና ቅድስት ድንግል ማርያም ኣብዚ መሬት እዚ ኣደ ኣምላኽ ኣደ ብርሃን ኣደ መለኮት እናተባህለት ሓንቲ ታዝተሓተት ትበሃል ከም ዳስ ትምሰል ኣግነት ወይ ቴንዳውን ተዕርፈሉ ቦታ ኣይነበረን ናይ መጨረሻ በዝሎም መዓንቲ ዕረፍታ ኢልና ነብዕሎ ዘለና ሞት ከይረኣየ ብሂወት ዝነብር ንነብሱስ ካብ ሲኦል ዘናግፍ ሰብ መን እዩ መዝሙር ዳዊት 89 ቁፅሪ 48 ኩሉ ግዜ እዚ መዝሙር እዚ መኑ ሰብ ዘያሃዩ ይርአያ ሎሞት ወመኑ ዘያድህና ለነብሱ ውስተ ሲኦል ኢላ ቅድስት ቤተ ክርስቲያን ኣብ ግብኣተ መቃብር ኣብ መቃብር እትእውጆ ኣዋጅ እዩ ስለዚ ሞት ከይረኣየ ህይወት ናብ ህይወት ክሰጋገር ዝኽእል የለን ሞት ስጋ ሓሊፍካ እዩ ናብ ዘለኣለማዊ ህይወት ብሞት ስጋ ጌርካ እዩ ናብቲ ካልእ ህይወት እንተኮይኑ ስለዚ መኑ እምሰብ ዘየሃዩ ወኢይርአያ ሎሞት ወመኑ ዘያድህና ለነብሱ ውስተ ሲኦል ሞት ከይረኣየ ህይወት ብህይወት ዝነብር የልቦን ከም ዝበሎ ኩሉ ትና ኣዳም መሬት ኢኻ እሞ ናብ መሬት ክትምለስ ኢኻ ዝብል ናይ መወዳእታ ከዓ በዚ ዕለት እዚ ተፈፂሙ ካብቲ ብዙሕ ብሒደት ካብቲ ነዊሕ ብሓፂር ኣብዚ መሬት ዝፀገበቶ ሓሳረ መከራ ንምዝካር ዝኣክል ምክንያቱ ውርደት ባሪኡ ስለ ዝረኣየ ስለ ዝብል ትቃል ውርደት ኣዳምን ዘርኡን እንታይ ነይሩ ኣዴና ቅድስት ድንግል ማርያም ካብኡ ዝሓለፈቶ እንታይ ይመስል እቲ ሓያል ዓብይ ነገር ገይርለ እዩ ኩሉ ግዜ ዝተገብረልና ውዕለት ክንዝክር ነቲ ዝተገብረልና ውዕለት ዘኪርና ከነመስግን ዝሓለፍናዮ መከራን ንሓልፎ መከራን ከነስተውዕል ምእንቲ ክብሩ ክኾነልናን እግዚኣብሔር ኣብቲ መከራ ሞገስ ክበናን
بتموجس حليفو خاصقا خبنا منتخا كمدينا قدس دنجل مريم عقالاتن عقوساتن هداءاتن كنكون منتي نافكر إنك كما مريم أرممو ويوهات اسمه ودسا أجزينا زي بليلو أبتنا يلوم تسرع قداسيون بسفح تجلس لنا له سلازي اتحيال عبي نجارات غير اللين تاين تايو غير الله كابتي تجلس أزلو سلازي زابير بعلو تأمرتي كهبوكم يو إنه دنجل كتنس ودخا أخت ولد يامو سمون أمانيل كتسميو إياي إزيك قدمهون دحر زي كونه دحر حجون زي كون أبعات رايز تفسمه تأمر سرح أملاخي سلازي عبيت نجارات غير الليل لا عدينا قدس نجل مريم اتزخونتو بأملاخ زخون الله كاب أملاخ تفسمه مخانو نعو النازكرت يا نجزابير تمسجن نيرا مالت اتملاح كأنابا آتيو أتملئ تسقى زابير مساخي إمو بحي بلكي كابنستي برختي إخي بلايل لوكاس حدا عسران شمونتن سلازي بجكا دينا قدس دنجل مريم نزع عبي بالسرات زي زتبسرت هده ولا حنتي يلا سلازي خايا اتحيال عبي نجرات غير الليل لوكاس حدا سلاسة اتملاح كأبلا مريم أبكر ما أملاخ أجار خيب كيري أبكر ما أملاخ أجار ما نمسب سلازي أقدس بيت خريستيان تحت فتاري لعلي فطورات بيت إجزابير ذهبات أجا تحت فتاري فترتي يا كابهنان كاب ياجمن تولدت سب يا بيت إجزابير ذهبات أجا جن أبكر ما أملاخ أجار خيب كيري أمه أي تفرحيلو ملاك كما بسر مجابي حديث قدوس جبريل ملاك كم زيلو أبسيروا ندجنا أبسلاسان حموشن وانجيل لوكاس معرف حدا مالتيو اتملاك كامليسو منفس قدوس كوردكي حيل العلون كسللكي امو سلازخا اتزولد قدوس ود املاك كبهالي سلازي كابت عبي نجر زابير زغبرلا منفس قدوس كوردكيو حيل العلون كسللكيو سلازي قدوس ود املاك كتولدي اخي بدنجلنا تولدي بدنجلنا اخطنسي اخي اتخابا خزولد قدوس ود املاك كبهالي نزي كله ذكر كل انباري اتحيال عبي نجرات غير الليل نحنا هنا بهوتنا زتقبرلنا ناس صبنا بزح لي فني زغير الليلنا ممسجنتي خنكون عند حرز تقبرلنا ذكرنا ابتمكرنا ايكون غرمرمنا كمدينا قدس دنجل مريم عقالاتن هداءاتن كنكون صقا املاح كردانا يو نتاسبيتخا كابغص اتتمن ريحقاس زمناتن فرقا زمنن كتمجب نابرخا نابت سفرا من تختنفر كلت خنفي نايت عبي نسري توهبايل رأي يوحنس 10:4 كلت خنفي إذا خنفي زغا نايتارا ملاخ نايتارا عوف زي كونس نايت عبي نسري توهبا سلازي تقول زخيل تايجر ليو عبيت نجارات غير ليمو سمو قدوسي نزخر سمو وداسي غرما يغبا إلو رابعاي سمو قدوسي نእግዚአብሔር አመስግንዎ ስሙ ጸውዑ ግብርታቱ አመንጎ ህዝብታት ንገሩ ንዑኡ ዘምሩ ቃኒሉ ብዛዕባ ሁሉ ተአምራቱ ተዛራረቡ በተቅዱስ ስሙ ተኸበሩ ልብቶም ንእግዚአብሔር ዝደልዩ ይተሐጎስ ንእግዚአብሔር ስልጣኑን ድለዩ ገጹ ሁሉ ጊዜ ድለዩ ነቲ ዝገበሮ ተአምራቱን ትእምርታቱን ፍርድታት አፉን ከአ ذكروا لبا أملاخ داويد أب قدامي زينا موائل 16 كاب شمونت حساب 10 تخلته እግዚአብሔር ቅዱስዩ ምባል ቅዱስ ኢልካ ምዝማርን ምጽላይን ጥራይ እኹል አይኮነን ይሉ ስለዚህ እንታይሉ አመስግንዎ ካልአይ ስሙ ጸውዑ ሳልሳይ
قبرتاتو أمونغو هزبتات نقروي قدوس مهانو እግዚአብሔር أمونغو هزبتات نقروي نعقو زمرو قانيلو بزعبا كل تأمراتو تزاراربو بتقدس سمو تخبرو لبتهم نእግዚአብሔር زدليو يتحقوس نእግዚአብሔር سلطانون دليو قلصو كل ጊዜ دليو نتزقبرو تأمراتن تأمرتاتن فردتات أفن كأ ذكروا قداماي زينا موال معرف 16 قطري شومنته حساب 10 قصيلو اب مزمور داويت 33 قطري 11 نفسنا نእግዚአብሔር تጽبيو حجزنان والتانا نسيو اب قدس سمو تعاقبنا اينامو لبنا بو يحقوس الله ابي تعاقبنا اب قدس سمو تعاقبنا اينامو لبنا بو يحقوس الله سلمنت اينا اب قدس سمو تعاقبنا نفسنا تጽبيو نسو حجزنان والتانان سلازخونه اب حديث كدان تم 4 انسسا دما نفس وكفهم شد الشخنفي اللوم بزريومن بوشومن كا عين تملي وميو ليتن معالتن كي قارص دما اتزنبرن زلون زمصن كل زكالو እግዚአብሔር አምላክ ቅዱስ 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 ይብሉ ራእየ ዮሐንስ 4 ቁጥሪ 8 ለይትን መዓልትን ከይቋረጹ ይሉ እዚ ዕዮም እዚ ክንድ መግቦም እዚ ክንድ መስጥዮም እዚ ክንድ ኩል እንድኽዳኖም ክንድ ኩል እንትነኦም ነዚዩ ንኣምላኽ እንዳኽበሩ بسم أملاح كبيرهم ينبرو سلازي دينا قدس دنجل مريم سمو قدوس إنه خاب حجي كلهم ولدو بسأتي كبلوني يوم إنه نتزتوهبا بسأنا استفسم الله بسلامة قدوس جبريل ملاخ كمتي سماوي جبريل ملاخ زبلكن حناون مستسلام تأخنا سلام نبلكي كابنست تفليخي برختي اخي فرما حسن كون بروخيو او ملئتا صقا እግዚአብሔር مساخي اوفسي دس يبلكي حتياتنا حد قلنا نافكر ودخي ኢየሱስ ክርስቶስ ምእንታና ምሕረት ለምንልና እናበልና በጽእቲ ክንብላ በጽእቲ ክብልዋ ይነብሩን ከነብርን ይሉ ንመጀመሪያ ጊዜ نزبس النازز بلتو الدحري جبريل ملاخ أدينا إلسابيت يايل وانجيل لوكاس معرف حدا كبر عن حدا كسبر عن حمشن كنا دما إلسابيت قال سلام تماريا مستمعت اتحسن أبكرسا تسراسره ني إلسابيت دما منفس قدوس ملا بعبي دمسون عويلا بلد نسخي كابنستي برختي اخي فرخر سخون بروخيو أدقويتاي نابايك تمسخه إزخابي كونالي إنه دمس سلام تخي مسمعه أبكر سي حسان تسراسره اتخاب እግዚአብሔር ተነግረላ ቃል ክፍጸሚሞ እታዝ አመነት ብርኽቲ አይ ስለዚህ አደጎይታይ ናባይ ክትመጺ እዝኻበይ ኮነለይላ አደጎይታ መሆና ዝመስከረትን አደጎይታይ ላ ብጽእት ዝበለታን አዴና ኤልሳቤጥ ሰይትኻህን ዘካርያስ አዴ ዮሐንስ መጥምቅ ያዩ ኮነ ድማ እዚ ክዛረብ ከሎ ካብቲ እኩብ ህዝቢ ሓንቲ ሰበይቲ ቃል ዓዋቢላ ዝጾሮትካ ኸርስን ዝጠበኻየን ናጥባትን ቡፅዓንን በለቶይ ወንጌል ሉቃስ 11:27 እስኻ ጥራይ ዘይኮነ ዘረብኡ ተኣምራቱ ኣገልግሎቱ ምስ ረኣየት ዓዊላ ዝጾሮትካ ኸርስን ዝጠበኻየን ናጥባትን بصعان ين نحنا كابز قدوس تاريخ انتاين مهار زابير زستوعلو عمره هابنا كم تاريخ تراي تاريخنا يو انت دا حليفنا لعل خلت الشيخ عمد تتاريخيو سامو دا تعلم كاخ ترخيو نحنا نزم سنببنان نزم السمعنان
كابزي قدوس تاريخ انتاينا نمهار انتاي نكونو زلنا انتاي نقبرو زلنا يوحنس اب كالاي ملختو معراف 1 قصر 4 انتاي للو حيالو هاب دقخي كم تخم ابوز تقبلنا يو تأزاز كوينوم بحق زمالالسو سلازي رخبكو بزح حقوس اللهوي سلازي تحواري املاخ كاب دقا كم تخاب اغزابير تقبلوا تأزاز بممللاسهم ازي حقوس كم زحقوس املخو تصحيف الله حيالو هاب دقخي كم تخاب ابوز تقبلنا يو مريم امنا وامو لاجزينا عد قويتانا بسقا عدينا بسقا إلنا كنذكران أمال دلنا سأليلنا خنبلان كلنا كم تخابو بوز تقبلنا يو تأزاز كوينا خنملالس كلنا اتقال ودان قال قدوس وانجلون يفصم عدينا قدس دنجل مريم تحقوس اتبزعباهنا تقربو امالادنت كاب كنمي فقور ودا بصيحو نعنا محرت يورد سلازي حيالو هاب دقخي كم تخابو بوز تقبلنا يو تأزاز كوينوم بحق زمالالوسو سلازي رهبكو بزح حقوس اللهوي سلا قالاتو እግዚአብሔር ተመስገነ ይሁን ናብ መቤቴ ኢሉ ይጽሒፍዎ ዘሎ ማለት نابتوم أنا زفكرا أنا ترازي كنا كلهم تمنا حقي زفكروا إلو خجلس كله منش حقوس خجلس كله حيالو هبدك خي كم تخاب بوز تقبلنا يا تؤزاز زابير زستوعل أمره بنا كم تخاب بوز تقبلنا يا تؤزاز كينا خنم ملالس كم قال وانجيلو كم قال حقه كم تسمع وقال سماين مدرن كحلف زي حلف إزي عابي بعال عسران حدن تري عرفتي نيقدينا قدس دنجل مريم كنبع الكلنا زي سكمنا حلافنة انتدى أهلي كم تخابو بوز تقبلنا يو تأزاز كوينا كنم ملالس نحنا بزدلنا يكونن نحنا بزمسلنا يكونن نحنا بزتسمعنا يكونن كم أمو بزحات حليفهم يوم بزحات كأخمس يوم سلازي أبز قدس على تزي حيالو هابدك أخي كم تخابو بوز تقبلنا يو تأزاز كوينوم زي أسبقنا نسمر الله كم تي خابو بوز تقبلنا يو تأزازاتي انت حليهم دك أمزامرتي كتكونيهم أبن حدكم فقر انتلياتكم دك أمزامرتي مخانكم كل سب كفلتي عند حرز زي بلناخه دك أمزامرت من مخاننا كل خفلت إجزابير قريب لنا سلازي كم تخاب بوت تقبلنا تأزاز كوينوم بحق زمالات سلازي رخابكو بزح حقوس الله خوي بارسي نسخاتكم أبتي يس كريستوس بعلو امن ما أزون زخانة مسرت نبيات هواريات نتندقكم دقيم دك عدوم نقدسانن سدرابيتنا أملاخي خمبر أغايشين مساعتنياتاتنا يكونكمن أبو بزلو تحسان تهنسا بقويتا قدست بيت مقدس من تخون الناتا أساسر يا عبي نسخاتكمون أبو محضر أملاخ بمنفس كتكونو حبيركم تهنسو اللهم سلازي اتملتان زبهال نايلومي ناي قدس بيت خريستيان أقلقلوت يكون نقد وفلاسي هاقريتهم لقدسان نهنا سبع بيتو لكريستوس كلنا سبع بيتو لإجزابير كلنا يلي أبتملتان زازي مزلو دقيم دك عدوم قدسان سدرا بيتونا أملاخن أبي أبتي إيس كريستوس بعلو ابن ما أزون زخانة مسرة نبيات هواريات استندقكم دقيم دك عدوم قدسان سدرا بيتونا أملاخيكم منبر أغايش شايكونكم من أبو بزلو تحنس أبو قويتا قدست بيت مقدس من تخون إنات أساس رأي عبي نسخاتكم ونابو محضر أملاخ بمنفس كتكونو حبيركم تهنسو اللهم سلقالاتو كزابير استمسقنا يخون قدساتنا تيوس بزعبا هنسا نفسنا كزارب كله هنسا من خورنا عطراي زي كونه زدليو كرة دقاق تأمانون يدليو
ስለዚህ ብዛዕባ ርእሲ መኣዝን ጥራይ ዘይኮነ ብዛዕባ ትኡ ዝንደቕ ኩሉ ዓይነት ነገር ፀብፂቡ በቢ ዓቕሙ ሰብ ኣብኡ ብትመሰረት ክስረት ከም ዘለዎ ደጊም ደቂ ዓዶም ንቅዱሳንን ስድራ ቤቱና ኣምላኽን ኢኹም ካብ ነቢያት ዝመፀ ጎይታ ኢየሱስ ክርስቶስ እምነ መኣዝኑ ዝኾነ ሃዋርያት ኣብኡ ዝሰረትዎውን ደጊም ደቂ ዓዶም ንቅዱሳንን ስድራ ቤቱና ኣምላኽን እምበር ኣጋይሽን መጻእተኛታትን ኣይኮንኩምን ከመይ ገርና ኢና ደቂ ዓዶም ንቅዱሳን ስድራ ቤቱና ኣምላኽ ንኸውን ከመይ ገርና ኢና ኣብቲ ባዕሉ ጎይታ ኢየሱስ ክርስቶስ እምነ መኣዝኑ ዝኾነ መሰረት ነቢያትን ሃዋርያትን ክንደቕ ክንህነፅ ንኽእል ክገልጽ ከሎ እቲ ህንፃ ብጎይታ ቅድስቲ ቤት መቅደስ ምእንቲ ክኸውን እናተኣሳሰረ ይዓቢ ንስኻትኩም እውን ኣብኡ ማሕደር ኣምላኽ ብመንፈስ ክትኮኑ ሓቢርኩም ትህነፁ ኣለኹም ኤፌሶን 2:19-22 ስለዚ ተቢዕና እግዚኣብሔር ረዳእየ እሞ ኣይክፈርህን እየ ሰብ ከንታይ ከይገብረኒ ንበል ነቶም ቃል ኣምላኽ ዝነገርኹም መራሕትኹም ዘክርዎም መወዳእታ ንብረቶም እናተቋመትኩም ኣሰኣሰር እምነቶም ሰዓቡ ኢየሱስ ክርስቶስ ተማልን ሎምን ንዘለዓለም ንሱ እዩ ዕብራውያን 13:16-8 ክብሪ ንዝኽሩብ ስሙ ይኹን ዴና ቅድስት ድንግል ማርያም ጸጋ ዓረፍታን ጸጋ ነዚ ዓለም ዝተሰናበትሉ ናብቲ ናይ ዘለዓለም ክብሪ ዝገዓዘትሉ ፈለሰት እምዘይበሊ ሃበ ይበሊ በመሰንቆሁ እንዘይሃሊ ዳዊት ኣቡሃ ዘወልዳ ወኣሊ ካብቲ ሓላፊ ናብ ዘይሓልፍ ካብቲ ምድራዊ ናብ ሰማያዊ ካብ ብስጋ ብነፍሲ ናብራ ከም ዝተሰጋገረት ቅድስት ቤተ ክርስቲያን ነዚ ዓብይ በዓል 21 ጥሪ ኣዴና ቅድስት ድንግል ማርያም ብስጋ ዘዕረፈትሉ ሞት ስጋ ዝተዓመትሉ ሓመድ ኣዳም ዝለበሰትሉ በዚ ከምዚ ክብሪ ካብ ሒደት ብብዙሕ ካብ ነዊሕ ብሓፂር ብከምዚኣ ተብዕሎ እሞ ንሕና ከዓ ናይቲ ክቡር በዓል ብሓቂ ተጠቀምቲ ክንከውን ከምቲ ካብ ኣቦ ዝተቐበልናዮ ከምቲ ካብ ቅድስት ቤተ ክርስቲያን ዝተምሃርናዮ ከምቲ ቤተ ክርስቲያን ትህበና መምርሕን መገድን ኮይና በዚ ምድሪ እዚ ኣሰኣሰሮም ሲዒብና ኣብቲ ንሳቶም ዝተሰረትዎ መሰረት ነቢያትን ሃዋርያትን ኣብ ጎይታ ኢየሱስ ክርስቶስ ክንስረት እግዚአብሔር ዘስተውዕል እምሮ ይሃበና ጽኒልኩም ስለ ዝሰማዕኹምና ብትገብርዎ ጸሎት ኩሉ እግዚአብሔር ይስማዕኹም ብሩኽ በዓል ዕረፍታ ይግበረልና ንዓመታ ዝእዋን እግዚአብሔር ንሕናን እንተለና ኣምላኽ ከዓ እንተፈቐዶ በዋዜማን ብማህሌትን ብቅዳሴን بقربانن بعدتن كم فقد እግዚአብሔር بحبرت كنبعلو عامس كم زنيرنا حجين እግዚአብሔር ردينا اتني عام مكره حليفو اتني عام شجر حليفو اتني عام كوينات حليفو اتني عام سدت حليفو إلنا كم فقد أملاخ نبعلو كخونا لنا زمت عمت ناي እግዚአብሔር ቅዱስ فقد يخونا لنا ناي ጉባኤ ጊዜ እዩ ካብ ዝቀጽሉ ስለዚህ ነዝር استنازي توساخي نጉባኤ ይጠቅም ይንብሎ ዘለና ሐሳባት كمون أبزر استزلنا حتى يكون رئيته يكون بفلاي كا اتلومز تجاجنا يصبح كتقمن الناس لزخيل نايلوم النايتمالن جيجان خين دقمة منتي كاب جباء خا كل زوج دلنا يوم الرمتا نقفيتا نقبل مخنا بتحت الناخ قل صفتو سلقالات እግዚአብሔር استمسجنا يكون جباء أو دمهرت نابد جباء السجاجر له آمين آمين هلو أبيت حتى لنا بمركيتا ترحاسي هراي ترحاسي هراي صبق قبرن
ሕማቅ ግብርን ሲ ናብ ወለዶታት ብኸመይ ይተሓላለፍ? ጽቡቕ ግብሪ ሕማቅ ግብሪ ንወለዶታት ብኸመይ ይተሓላለፍ? እስኪ መልሲ ንጉባኤ ዕድል ክንህብ። ብኸመይ ዝመሓላለፍ? እስኪ ካብ ጉባኤ ዓራይ ፍረወይኒ هو ቃል ኣምላኽ እንታይ ይብል ሲ ጽቡቕ ዝረአ እሞ ጽቡቕ ክትዓጽድ ኢኻ ይብል እዩ። እንደገና ድማ እቲ ጽቡቕ ዝገበርካዮ እቲ ትጽልዮስ ንሸውዓተ ዘርኢ ይኸይድ እዩ የድሕን እዩ እዩ ዝብል። ስለዚ እቲ ወለዶ ብኸምኡ ክሰርሕ ክእል እዩ እብል ኣነ። ብጣዕሚ ጽቡቕ። እቲ ሰብ ነቲ ዝዘርኦ ንዕኡ ዝዓጽዶ ኣብ ገላትያ ፍረወይና ሓብትና ዝተቐሰቶ ሰብ ነቲ ዝዘርኦ ንዕኡ እዩ ዝዓጽዶ እሞ ስለዚ እቶም ኣብቲ ስጋ ዝዘርኡ ካብቲ ስጋ ሞት ክዓጽዱ እዮም። እቶም ኣብቲ ነፍሲ ዝዘርኡ ግን ካብቲ ነፍሲ ህይወት ክዓጽዱ እዮም እሞ እንደዘይተጸላእናስ ሕጂ ህይወት ንዝረአ እሞ ህይወት ክንዓጽድ ኢና ኢሉ። ስለዚ እቲ ንዘርኦ መጀመርያ ብቃል ካልኣይ ከዓ ብግብሪ እዩ ማለት። ስለዚ ቃል እግዚአብሔር እንታይ ይብለና ኣብ ዘዳግም 6 ቁጽሪ 4 እቲ ንሕና ክኾኖ ዘለና ምስ ነገረ ኣብ ገዛና ብደቅና ክኸውን ዘለዎ ክገልጽ ከሎ ዘዳግም 6 ካብ 4 ጀሚሩ ወእስራኤል ስማዕ እግዚአብሔር ኣምላኽና ሓደ እግዚአብሔር እዩ ንስኻ ድማ ንእግዚአብሔር ኣምላኽካ ብኩሉ ልብኻን ብኩሉ ነፍስኻን ብኩሉ ሓይልኻን ፍተውዎ እዛ ኣነ ሎሚ ዝእዘካ ዘለኹ ቃላት ኣብ ልብኻ ይኹን። ቁጽሪ 7 ንደቅኻ መሃሮም ኣብ ቤትካ ኮፍ ምስ በልካን ኣብ መገዲ ክትከይድ ከለኻን ኣብ ቤት ምባልካን ኣብ ምትንሳእኻን ብኡ ተዛረብ ንምልክት ኣብ ኢድካ እሰሮ ኣብ መንጎ ዓይንትኻ ድማ ክታብ ይኹን ኣብ ልዳት ቤትካን ኣብ ማዕጾኻን ድማ ጸሓፎ እዩ። ስለዚ ንደቅኻ መሃሮም ንደቅና ገና ክንጽሊ ከለና እንድሕሪኦም ብእግሪ ተኽሎም ጸሎት ከም ዘድሊ ቃል እግዚአብሔር ክንዛረብ ከለና እንተሪኦም ቃል እግዚአብሔር ከም ዘድሊ ኣብ ፍርሓተ ኣምላኽ እንተድሊና ፍርሓተ ኣምላኽ ልክዕ ከምቲ ናይ ስጋ ንብረት ናይ ስጋ ርስቲ ውላድ ዝወርሶ እቲ መንፈሳዊ ህይወት ከዓ ንደቅና ከነውርሶም ምሂሩና ስለ ዝኾነ መጀመርያ ብቃል ካልኣይ ከዓ ብህይወት ማለት ስለዚ ብኸምዚ ዝውረስ ጽቡቕ ነገር እቲ ክፉእ ነገር ከብኸመይ ዝውረስ ንኣብነት እንድሕር ዝረኸብና ንዛረብ ኮይና ተንቆልዑ ኣፍ ከጽርዩ ከለዉ እቲ ኻባና ዝሰምዕዎ ትርጉሙ ከይፈለጡ እንዳደገሙ እዮም ዝኸዱ። ስለዚ እንድሕር ኣብ ሕማቕ ኣሊና ሕማቕ ንዛረብ ሕማቕ ንሰርሕ ደቅና ከዓ እንዳቀድሕዎ ካብኡ እንዳቀድሕዎ ይኸዱ ማለት። ስለዚ ካብቲ ብዙሕ ብኸምዚ ይመሓላለፍ ኢሉ ሓደ ሓደ ግዜ ንሕና ዘይረዳእና ንኣብነት ዳዊት ኣብ እንዳ ኦርዮ ዓመፃ ምስ ፈጸመ ብፍላይ ከዓ ነታ ዓመፃ ብጉርሒ ክሽፍኖ ምስ ፈተነ እግዚአብሔር ኣዝዩ ተቆጢዕዎ ማለት እቲ ኣብ ሰይቲ ኦርዮ ምዳቑ ኣይኮነን ትቐንዲ ጌጋ እሱ ባህርያዊ ጌጋ እዩ። እቲ ቀንዲ ጌጋ ነቲ ዝወደቆ ውድቀት ኣብ ክንዲ ዝንስሓሉ ነቲ ወድቀት ክሽፍኖ ምፍታን እዩ። ስለዚ እንታይ እዩ ዝብሎ እግዚአብሔር ሰይፊ ካብ ቤትካ ንዘለዓለም ኣይክወፅን እዩ። ብጣዕሚ ትምረት ሓጢኣት ከነስተውዕሎ ክሳብ ክንደይ እዩ ንሕና ሓንቲ ደቂቕ ንፍጽሞ ጌጋ ክሳብ ክንደይ ኣብ ስድራና ወለዶና ሳዕብየን ይህልዎ ክንሪኦ ከለና እንታይ ኮይኑ ሽዑ ንሽዑ ኣሙኖን ወዲ ዳዊት ንትእማር ጓል ዳዊት ደፊርዋ ማለት አቤሴሎም ከዓ ክንደ ሓብቱ ዘሪው ንኣሙኖን ቀቲልዎ ማለት እዩ። አቤሴሎም ከዓ ነብኡ መፈንቅለ መንግስቲ ገይርሉ እዩ። ኣብ ወዲ ሓብቱ ንዳዊት ንወዱ አቤሴሎም ቀቲልዎ እዩ። አዶንያስ ዝበሃል ወዲ ዳዊት ኣቦኡ ብህይወት ከሎ ብዕልዋ መንግስቲ ንፍርቂ መዓልቲ ነጊሱ ሰሎሞን ንአዶንያስ ቀቲልዎ። ከምዚ ዓይነት ኣዝዩ ንኸተንብበውን
زمرر ويزغفف فصامي تفصيم ازي اتن سب بدل بربعه بدل يزبدل مالت صبوق مسينا بدلو بدل مالت سان مفلات كالاي عقمي بمسان جيغا مخانو نفلطينا ግን ንኽንፍጽሙ ዓቕሚ ንስእን ካልኣይ ተፈሪሕና ወይ ተገዲድና ራብዓይ ግን ብኽፍኣት ንኽስቶ ደስ ከይብሎ እንዳበልካ ዝግበር ብጉርሒ ብተንኮል ዝግበር ነዚ ጌጋዚ እግዚአብሔር ሸለል ኣይብሎን እዩ ስለዚ ኣብ ወለዶታት ካብ ትኽፉእ ዝበሃል ኣርባዕተ ዓይነት ዝኾኑ ስድራ መጽሓፍ ቅዱስና ዘርኦም ካብ ገጽ ምድሪ ዝጸነተ ስድራታት ኣለው ማለት እዩ እሳቶም ከዓ ካህን ኤሊ የሮብዓም ወዲ ናባጥ ኣክዓብ ከምኡውን መን ይራብዓዮም እዚኣቶም ዘርኦም ካብ ገጽ ምድሪ ዝጸነተ ስለዚ ባዕሳ ወዲ ያሕያ እዩ ዝብሎ ማለት እዩ ካብ ገጽ ምድሪ ዘርኦም ዝጠፍአ ማለት እዩ ዘርኡኹም ካብ ገጽ ምድሪ ክጸንት እዩ ዝበሎ እግዚአብሔር ነቲ ካልእ መምሃሪ ክኸውን ምእንቲ ዝበሎ ስለዚ ጽቡቕ ኮነ ሕማቕ ግብርታት ብኸምዚታት ይመሓላለፍ ተተንኪፉ ክኸውን ተስፋ ገብር ትርሓስ አሜን ቃል ህይወት يسمعلنا ቦና አሜን ኩላህና ቃል ህይወት يسمعلنا ስለ ቃላቱ እግዚአብሔር ዝተመስገነን ዝተባረኸን ይኹን حراي ካልእ ከመይ ውዕልኩም መርጌታ مسكن أمانيل تحندو علكا እግዚአብሔር ይመስገን ኣብ መስለነ ኣብ ዘጻአትኩም አንቱን ቢኩም ላ ይሓስኳን ክስታይ ገይረ ግን እግዚአብሔር ሲኒ ናይ ኸነ አምላኽ እዩ ድብል ነበረ ብሽሕ ወለደታት ምሕረት ህብ ከምኡውን ሓጢያቱን ከም ዝወራረስ ይዝነግረና ግን ኣብ ሓድሽ ኪዳን ግን ሓንሳብ ጎይታና ኢየሱስ ክርስቶስ መይቱ ምስመተልና ኣብ ሓድሽ ኪዳን ከምኡ ኣሎ ድዩ ማለት ቤተሰብ ስድራ ቤት ዝገበሩ ሓጢያት ይተሓላለፍ ድዩ ሓንሳብ እንድሕር ጎይታ ኢየሱስ ክርስቶስ ምእንቲ ሓጢያትና ካብ ዘርእን ዘርኢ ዝተወራረሰ ሓጢያትና እንድሕር ሓንሳብ ምእንታና ኢሉ እንድሕር ደምሲስናስ ከመይ ኢሉ ከምኡ ክኸውን እንተሎ ማለት እዩ ይቐኒለ ሕራይ እግዚአብሔር መስገን ኣብ ብሉይ ኪዳን ዝነበረ ሞት ብግዴታ እዩ ኣብ ሓዲስ ኪዳን ግን ብፍታዊ ማለት እዩ ስለዚ ብህይወት ምእንቲ ክትነብር ህይወት ሕረ ክብል ከሎ ይሁዳ ባዕሉ እዩ ነቲ ሞት ሓሪዎ ወዲ ጥፍኣት ይብሎ ጎይታ ኢየሱስ ክርስቶስ ከዓ ማለት እዩ ይሁዳ ምስ ህይወት ምስ ክርስቶስ ከሎ እዩ ናብቲ ጥፍኣት ከይዱ ማለት እዩ ስለዚ ኣብ ሓዲስ ኪዳን ኣብ ብሉይ ኪዳን እውን እንተኾነ ብቐጥታ ናይቲ ውሉድ ዘይኮነ ንኣብነት ኣክዓብ ዓመፀኛ ነይሩ ደቁ ኣብ ዓመፅ እንተደኣኣትዮም እቲ ዝሰጋገር ዓመፅ ካብቲ ካብ ኣቦኦም ዝርእዎን ዝሰምዕዎን ዝነበሩ ዓመፅ እምበር በታ ኣቦኦም ዝገበሮ ዓመፅ ኣይኮነን ዝሕተቱ እቲ ዝርእዎ ዝነበሩ ዓመፅ እንድሕር እሳቶም ከዓ ኣተግቢሮሞ ማለት ስድራ እንድሕር ዘይፅቡቕ ዓመል ነይርዎም እሞ ነቲ ዘይፅቡቕ ዓመል ተዳኣ ወሪስናዮ በቲ ንወርሶ በቲ ሒዝናዮ ዘለና ዓመል ብኡ ንፍረድ ማለት ስለዚ ብቐጥታ ኣቦኻ ከምዚ ስለ ዝኾነ ተባሂሉ ኣይኮነን ግን እቲ ሕማቕ ተግባር በቲ ንሪኦን በቲ ንሰምዖን እናተወራረሰ ይኸይድ ንኣብነት ኣብ ሓዲስ ኪዳን ሄሮድስ ንዝክር ሄሮድስ ክንዝክር ከለና እንታይ ኢና ንዝክር ፊልጶስ ሓውን ሰይተሓውን ኢና ንዝክር ማለት ስለዚ ሄሮድስ ንሰይተሓው ክሓታ ከሎ ኖ ነውሪ እዩ ሓውካ ብሂወቱ ከሎ ኢላ ክትገንሖ ይግባኣ ነይሩ ማለት ነቲ ዓመፅ ሓቢሮሞ ማለት ካልእ እታ ሄሮድያዳ እውን ንሄሮድስ ከምዚ በልዮ ርእስና ዮሃንስ በልዮ ክትብላ ከላ ኖ ማማይ እዚ ነውሪ እዩ እዛ ኣይብሎን ክትብሎ ዝግብኦ እቲ ዲኣ ዝበለታ ብኣካል ፈፂማቶ ማለት ሕጂ እቲ ናይ ዲኣ ሓጢያት ኣይኮነን እቲ ናይ ዲኣ ሓጢያት ኣይኮነን ንዓለ ጊብዋ እቲ ናይ ዲኣ ሓጢያት ንሳ ከዓ ስለ ዝሰመረቶን ስለ ዝገበረቶን እዩ ማለት ኣብ ቅድሚ ዮሃንስ ኣብ ቅድሚ ሄሮድስ ሳዕሲዓ እንታይ ትደሊ ምስ በላ ከዓ በቲ ዲኣ ዝመኸረታ ርእሲ ዮሃንስ ቆሪፅካ ሃበኒ ኢላቶ ማለት ስለዚ ደቂ ጥፋኣት ዝበሃላ ኣብ ሓዲስ ኪዳን ዘርኦን ካብ ዝፀነተ ሄሮድሳውያን እዩ ማለት ስለዚ ጓል ሄሮድያዳ ኣቦኣ ፊልጶስ ዝበሃል ብስድነታ ብስማ ኣቦኣ ዘይትፅዋዕ ምክንያቱ ኣንፃር ኣቦኣን ኣንፃር ወለዳን ስለተዓይድ ስለ ዝነበረት እዩ ማለት
ስለዚህ ንሳ በትና የዲያ ኃጢአት ዘይኮነስ እትና የዲያ ኃጢአት ንሳ ስለዝገበረቶ አዲያ በተዝገበረቶ ኃጢአት ተፈሪዳ እሳኻ በተዝገበረቶ ኃጢአት ተፈሪዳ ከምቲ ታሪክ ቤተክርስቲያን ካ መሬት አፍ አኸፊታዊ ሒጣተን ይዝብል ማለት ተመሊሳ ክትከውን ተስፋ ገብር አማኑኤል ክስታይ ክንብል ንኽእል ዲና ሞ ሶ ኣብ ሓድሽ ኪዳን ሲ ብዘርኢ ዝመፀ ኃጢአት የለን ክበሃል ካሊ ብመደምደም بتخكل أغني لي مرقيت عليه وتسمعنا آمين نتناي ولدي يخون ناي مهرانا هون እግዚአብሔር زي كبروا النجار إذا أي كبروا لني سلزوخ أو كوي حدث كدان اتخابين العلي كابين العلي نبؤ نديون زفكر كابين العلي نولدو نسبيتو نسبايا تفكر نعايا يبكعني زبلوكو سلزي مالتي ولا ولدنا هونو ولا مهرانا هونو ولا ولودنا هونو جيجا خفصون كله جيجا ايو كنبل بقالين بجبرن اندحر نسيجنايو نابانا زسجر ولا حدا نجار يلن مالن لقالاتو እግዚአብሔር ይመስገን ይሁን ሐራይ ካለ رايت جزينا نتقاملو سلام أبني خميم سيخو حرقوين لكم زابير مسكن حرقوين حندم شنو زابير مسكن just clear إنك مقباريو نايم بيتهاتشن مقعزسي كم سبا سجارة بس لزخونت عارفة أبيرا مالتيو إن أبتسين صارده بإذن بفكو قاليهم كي some يهود I guess أو تجاجيل لهوجن يدو كمان تشمك قديو تستايبلو زنبرة والسبعي تنقفايلو دو جالس حجزي كتي كاير كولا تعرف كولا مس قاديا ويس كمي ينيرو أو تهم تجاركم لنا እግዚአብሔር መስገን ምስቲ ዘለና ታሪክ حتى معرف في حاسكوان مسبلكا أماني الحونا كابتوم ناي بتكنيك كما أخلنا خينهم سرح زلو دكتور سقاب ممهر تخل مريم يوم ممهر تخل مريم ملي سومالو زسعات 34 معرفيا كاب كسر شوعات تجمر إلى مسحيفه ملنا له هراي هرقويني تي تاريخ مستجزينا كن كنت بزبليو أو خلونا تيك عند ملختنا حليفنا أتي سأجا من تايو أبوتات نتايبلو زي بلع سيلان زي سأجب بعسى يبلو نتاي مالتي زي أدينا قدس رنجل مريم مس عرفت ودا تنسيو خاموت ندابلو شمنا خوفو زنبرو زلو زوم حواريات زبهالو كريستيان زبهالو حجها عديو تنسيع ميتان داولو كشغرونا سلازخونو حنساب كابو مقديفنا نتريسا حديقنا أبكر مزخول لسب نقاصل لمو زتنسئ كونه زعرق سقايلن إلوم يوم زحاسبو زخاء حساب سيطاني مالتي سلازي توم زرعهم وريهم ورلهم توم زيرعهم خاء جيتي سيماني زبهال ناي جريخ بيت خريستيان تساري حواتي استقبرت له جيت سماني أزيو سفيح زخانة بيت خريستياني تهاني صلوا زلوا سلازي مسعرفة أبوتارنا هاريات جنيزهم قبروان داخل دخلوا أيهود تأكيبهم نتا أقبر جمت إلهم حوي كان دوامو دحر هجي بزعبا أخمتنا يودا زفت السمنجرت التاريخ حسب النحوارن التي صار أملاخ صار قدوسان صار مريم زبال حجز ما سيكونن كاب نقول زنبري مالت التاريخ ترى إن داتا دقاقة زنبر مالت سلزي كابتوم نتي أقبور زبال تعارات ريسا حجز زنبرة قلبيتهم كندروز مسو بحايلو زمكح توفونياس زبالي مالت حواريات تسكي موما ناخد خلو نتي عرات قمت إلو خدر بيونا مريت مستفتنة حزم سبلونة عارات كلتي يعني أداو ملأخ أملاخ قريص ويزبلت التاريخ مالت
ስለዚህ ሽዑን ሽዑግን እትኹነታት ምስተራእዮ ምስተገልጸሉ ምሕረት ምስለመነ ከዓ ሽዑን ሽዑ ከም ተፈወሰ ከም ዝኣመነ በቲ ዝተገብረሉ ጸጋና መስከረ ይነብር ከም ዝነበረ ኣብቲ ታሪኽ ቶፎንያስ ይዝበሃል ማለት እዩ። ስለዚ እስቶፎንያስ ኢዱ ምስተመትረ ብድሕሪኡ ኣይሁድ ክብተኑ ጥራሕ ዘለዎ እምበር ዋላ ሓንቲ ክገብርዎ ዝኽእሉ ነገር ስለዘየለ ልክዕ እቲ ስርዓተ ቀብሪ ግን ኣብ ጌተሴማኒ ብግቡእ ከም ናይ ኩሉ ሰብ ኣቦታትና ሐዋርያት ሓመድ ኣዳም ኣልቢሶማ ነዴና ቅድስት ድንግል ማርያም ኣብ ጌተሴማኒ ዝበሃል ቦታ እዚ ጌተሴማኒ ሕጂ ዝሰፍሐ ቤተክርስትያን ዘለዎ እዩ ማለት መሊሰያ ኸውን ተስፋ ገብር ወቲ ስታይከቲ ክትዓርግ እንኮላሲ ትዕርገታ ከመይ ከም ዝኾነ ቁርብቴታት ትገልጹና። እሺ ስለ ቃላቱ እግዚአብሔር ዝተመስገነ ይሁን። እንታይ ዝበሃል ታሪክ ሞት ብጥሪ ካልእ እንታይ ብነሓሰ ሞት ብጥሪ እንታይ ብነሓሰ ይበሃል ማለት እዩ። ስለዚ ቅድስት ቤተ ክርስቲያን ትብሎ ፍልሰተ ስጋሃ ትብል ማለት እዩ። ፍልሰት ማለት ከዓ ምግዓዝ ማለት እዩ። ኣማእስሩ ወሰዱሱ ለታህሳስ ፍልሰተ ስጋሃ ለእማ ኣምላክ ቅድስት ድንግል ማርያም ይብል ማለት እዩ። ኣብዚ ፍጻሜ እዚ ክልተ ዓይነት ታሪክ ኣሎ። ናይ ዮሐንስ ታሪክ ናይ ቶማስ ታሪክ ማለት ስለዚ ቶማስ ዝርእዮ ነገር ኣብ ሃገር ህንዲ ስለ ዝነበረ ኣዴና ቅድስት ድንግል ማርያም ክትዓርፍ ኮላ ኣቦታትና ሐዋርያት ገኒዞም ክቐብርዋ ከለዉ ቶማስ ኣብኡ ኣይነበረን። ካልእ ዮሐንስ እቲ ሸውዓተ ሰማያት ብመላእኽቲ ክግለጸሉ ከሎ ኣብ እግሪ ገነት ብዛዕባ ስጋኣ ኣብ እግሪ ገነት ዝረኣዮ ምስጢር ከዓ ነይሩ ማለት ስለዚ ብደመና ሰማይ ብዝማሬ መላእኽቲ ክትዓርግ ኮላ ቶማስ ምስ ረኣያ ኣዝዩ ሓዚኑ መጀመርያ ወድኺ ክትስእ ከሎ ኣብኡ ኣይነበርኩን ሕጂ ከዓ ኣብ ዕረፍትኺ ኣብ ስርዓተ ቀብርኺ ከይወዓልኩ ብዙሕ በረኸት ጎዲልኒ ኢሉ ምስ ጓሃየ ኣቦት ኣሕዋትካ ሐዋርያት ብስጋ እዮም ሪኦምኒ ንስኻ ግን በዚ ክብሪ እዚ ትርእየኒ ኣለኻ ኢላ እታ መግነዝ ንቶማስ ሂባቶ እዩ። ስለዚ ቶማስ ተመሊሱ ንሐዋርያት ብዛዕባ ኣዴና ቅድስት ድንግል ማርያም ምስ ሓተቶም ሓቀኛ ፈራዲ ብምዃኑ ዓሪፋስ ከም ዝገርና ገኒዛ ቀሪቢርናያ ምስ በልዎ ኣይ ኣነስ ሐዋርያት ኣሕዋተይ ገኒዞን ቀቢሮም ኢላ ኣይሰብኽን እየ እንድሕር ሞት ጢዒማ ሓመድ ኣዳም ለቢሳ ክብል ኮይነ እቲ ዝተቐብረቶ መቃብር ስጋኣ ኣብ መቃብር ክሪኦለኒ ይብል ማለት እዩ። ሽዑ ኩሎም ሐዋርያት ቅድሚ ሕጂ ጎይታ ተንስኡ ምስ በልናካ ገጹ ከይረኣኹ ኣብቲ ተሸንከሮ ኢደይ ከየቐመጥኩ ኣምን ኢልካ ሕጂ ከዓ ካልኣይ ትብል ኣለኻ ኢሎሞ በቃ እሞ ከምኡ ኢለ ኣይሰብኽን እየ ኢሉ ሽዑ ጴጥሮስን ብፀቱን ንጌተሴማኒ ከይዶም ነቲ መቃብር ምስ ፈሓርዎ ኣብኡ ዋላ ሓደ ኣይፀንሖምን ማለት እሞ ንሕና ኣምላኽ ዝገበሮ ኣይንፈልጥን ንሕና ግን ኩላሃዋና ሐዋርያት ኮይና ኣብዚ ኢና ቀቢርናያ ምስ በልዎ ኣነስ ኣይተኣምኑን ኢኹም ኢለ እምበር ኣዴና ቅድስት ድንግል ማርያምሲ ብውዳሴ መላእኽቲ ብዝማሬ መላእኽቲ ንሰማያት ዓሪጋ ምክንያቱ እንዘይዓርጉ ላዕለ ወእንዘይወርዱ ታሕተ ሞትች ይመስል ከብካበ እንዘይዓርጉ ላዕለ ወእንዘይወርዱ ካዕበ ሞትች ድንግል ይመስል ከብካበ ማለት መላእኽቲ ሰማይ ክወርድን ክድይቡንሲ ሞት ክዕረፍትኽስ መርዓ ይመስል ኢሉ እዩ ናይ ሎሚ መዝገበ ቅዱሳን መጽሓፈ ስንክሳር ኣቐሚጥዎ ዘሎ ማለት ስለዚ ቶማስ ነታ መግነዝ ምስ ረኣዮም ኣብቲ መቃብር ከዓ ነቲ ስጋኣ ምስ ሰኣንዎ ልክዕ እቲ ቶማስ ዝብሎ ዘሎ እምበዓር ብርግፅ ሓቂ እዩ። ኣብቲ ዝቐበርናያ ድሕሪ ሳለስቲ ኩዒትና ካብ ዘይረኸብናያ
لك اعتزجنزنا له مجنز كا مسانا زي اللي كي رأي بيناي كم استقبلت كيف لته بزيج أركزي يكون كبيركم خبلنا توماس إتو توماس زرعيو رأي حقي لو ما بوتات نهارات بس أمن صلوتن أرجعي سوموين سلزي يوحنس كا أب إجرجنت كابجيت سيمان العلو أب إجرجنت سجاء رئي مسبلهم نزخلت تناجر كبلو كاب حدا تري كاب عسران حدا تري عرفتا أب حدا نهاسة أب عملتو أبوتات نهارات صومن صلوتن سباعي حزوم إزي صومه فلسطة نبلو ناي مقعزة صوم نمقعزة زملكت نمقعزة الزخاخر ناي مقعزة مستير نمفلات زقبر صومن صلوتن سباعي لا خابتم شوعت بيت خريستيانات ناي حقا صومات ناي بيت خريستيان حدا صومه فلسطة سلازي فلسة قعزة انت داخينو ناي مقعزة صوم ناي مقعزة سباعي يزبل قلب قالو مالت شعور سباعي أو مسودو نعسر تخلت هواريات بمنفس اكزابير نسميات يعريقو ابتزلاتو نسا كبري اساتيفو كم زرعيهم كم زقلت لهم اتي قدس تاريخ ناي بيت خريستيان يقلصي سلازي قدس بيت خريستيان تاعتبل ندينا قدس دنجل مريم غويتا اس كريستوس بسغا موت مستعامت حمد ادم مسلبست بسغا اقعزوات المال ده هو تسمع لنا بدأونات እግዚአብሔር ይመስገን ምክንያቱም ተዘሎ ኮንፍሊክት ዝገብር ነገር እንታዩ ኢየሱስ ክርስቶስ ጥራዩ ተላይሉ ዝባሃን እንዲው ግን እግዚአብሔር ንሳ ባዕላ ዋላ ይተግበረም በእግዚአብሔር ኃይል ዘይኸውን ነገር ከም ዘለ አብዚ ዘበለና እንደገና ደማ ታብ መስቀል ትንጥልጥላ ቤተክርስቲያን ዳቆና ዝሕዝዋስ ናታ ምልክት ኮይና ተሰሚዓት እንምር ገጸኛ ምዃን ከረጋግጽ ደለየ ايوه بتخكل ናታ መዘከሪያ ማለት ኦኬ እሺ ቃልዬ ወተስማዕ ለ ቴንክ ዩ በጣም ይመስገን አይ ምናልባት አይሰማዕን ከይህሉ አቦና በቀሺ ወልደ ትንሳኤ ከአብዘለና ሐሳብ ይሁን ለው ሰሚዕክሞም ይኹም አይሰማዕክሞም እንደሃንክ ደግማ ታቃል የተሰማን ቅድስ ቤተ ክርስቲያን በገዛ ስልጣኑ አብ ሰለስተ መዓልቲ ካሙታን ተንሲዩ ተብሎ ንጎይታና ኢየሱስ ክርስቶስ ከውን ኮላ አዴና ቅድስት ድንግል ማርያም ግን አሪጋ ትንሳኤ ዘጉባኤ ግን ንኹሉ ሰብ ብድሕሪ ሕጂ ዝመጽዩ ብስጋ አዕሪገዋ ጎይታ ኢየሱስ ክርስቶስ ብስጋ አዕሪገዋ ኢላ አተአምንሞ አብ ትንሳኤ ዘጉባኤን አሞንጎ ዕርገት ወይ ፍልሰተ ስጋሃ ዘሎ ፍልልይንሲ ኩሉ ሰብ ብንጹር ክፈልጦ ይግባእ ይብልለው አቦና በትክክል ሐቂዩ እግዚአብሔር ከነስተውዕለሉ ኸ ዓይንተ ልቦናና ይኽፈተልና ራይ ካለ ራይ ጊዜና እንጠቀመሉ أبوي مرجيتا عندي أبزا وانجيل لوكاس معرف كل 35 I think it's سمعون أرجعي مثلاً نأخذ ما حساب ببزوحات ما أنت قهر نهب نفسه سيفك أتيو بلا تبلسي نهب نفسه سيفك أتيو أنت قبل سلسلة اللي نهب نفسه سيفك أتيو دبلا المخنية طبعا سبو أتي عبيت لهم زرعيتو كبري نأملاخ النوتو زملكتي مالت ملأختي كاب سمايات مسيوم أملخو كفصملو حصانات مس ملأخت تحويسوم أملخو كفصملو سبع سجل كاب رحق مسيوم كسجدلون غص برخت كوفيلون
ዝረአየቶ ዝን ኣምላኽነቱ ዝምልከት እዩ ማለት እዩ ስለዚ እቲ ክመጽእ ዘለዎ ካብ ስደቱ ጀሚራ ብፍላይ እቲ ናይ መወዳእታ ዕራቁ ተሰቂሉ ኣብ መስቀል ጠልጠል ኢሉ ክትሪኦ ከላ እዚ እቲ ዝመረረ ነገር እዩ ማለት እዩ ኣብ መጽሓፈ ጸሎትና ምናልባት ንዝክሮ ንኸውን ስቃይካ ክርኢ ከለኹ ስቃይካ ክዝክር ከለኹ ስቕለትካ ክዝክር ከለኹ መግረፍትካ ክዝክር ከለኹ ቃንዛኻ ክዝክር ከለኹ ልበይ ሓዘን ይመልእ እንተኾነ ግን ብስቕለትካ ብግርፋትካ ብሞትካ ዓለም ስለ ዝደሓነትካ ብኡ ከዓ ይሕጎስ ኣለኹ ኣብዚ ናይ ኣግቢያ ጸሎትና ከምኡ ኢልና ንጽሊ ኢና ማለት ስለዚ እቲ ክትሓልፎ ዘለዋ መከራን ዝመጽእ መከራን ከመይ ገራ ክትሰግሮ ከም ዘለዋን ስምዖን ነዚ ሓሳባት እዚ ይህብ ነይሩ ማለት ስለዚ ታራ ሓዘን ከም ዘይነበረ እቲ ኣልቦ ከመሃ ዘረከበ ግፍኣ ይብል ከምቲ ንሳ ዝተገፍዐቶ ከምቲ ንሳ ዝተሓዘነቶ ከምቲ ንሳ ዝተዋረደቶ ዝረኸበ የለን ይብል ስለዚ ነቲ ምረት ክሳብ ኣብ መስቀል ትሪኦ ዝነበረት ዘይንቡር ሞት ዘይንቡር ግፍዒ ዋላ ሓደ ሰብ እውን ምክንያቱ ካልእ ህዝቢ ቤተሰብ ክመውት ከሎስ ብክንደይ ክብሪ ብክንደይ ካህናትን ዲያቆናትን ብዕጣንን ብመስቀልን ብፅንሃን ብወረድ ዘራዝርን ብዓበይትን ብናኣሹን ክኸውን ከሎ ጎይታና ኢየሱስ ክርስቶስ ግን ኣብ ስቕለቱን ኣብ ሞቱን እዚ ኩሉ ስነ ስርዓት ክሳብ ሕጂ ኣይተፈፀመን እዩ ስለዚ ነቲ ምረት ክፍፀም ዘለዎ ኣብ መስቀል ደሙ እናንጠብጠበ ከላ ኣብ ቅድሚኡ ጠጠው ኢላ ዝነበረት ምስ ዮሃንስ ኣዴና ቅድስት ድንግል ማርያም ኣብ ወዳ ዝኩሉ ግፍዒ ክፍፀም ከሎ ነፍሳ ይምረር ነበረ እዩ ስለዚ ነዚ ክገልጸላ እዩ ማርያም ግን ንኩሉ ኣብ ልባ ተዋህልሎ ነበረት ብኸመይ ክፍፀም እዩ ብኸመይ ክትፀሮ ከም ዘለዋ ብኸመይ ክትሓልፎ ከም ዘለዋ ማርያም ግና ንኩሉ ኣብ ልባ ተዋህልሎ ነበረት እዩ መልሰያ ኸውን ተስፋ ገብር ዓንዲት ቃል ህይወት يسمعلنا امين نقولنا قال هيوت يسمع لنا امين واتي كما يمسيكم كلكم الراي እግዚአብሔር መስገን ደሓን ደምሲኹም ደሓን ምሲና ጽቡቕ ተመስገን እዚኣ እዚ ናይ ዴ ማርያም ብጣዕሚ ኩሉ ተባሂሉ ብጣዕሚ ዘሐጉስ እዩ ኣነ ብጣዕሚ ተማሂረሎ ምሸት ካብኣ ግን ታሕቶ ዘላትንስ ካብዛ ኩላ ተማሃርናያሎ ምሸት ሲ ብሕልፊ ብዛዓዲ ኣብ ዘለናዮስ ብዛዕባ እዚ ናይ ማርያምስ ብዙሕ ክስታይ ነይሩ እሞ ብደንቢ ተገሊኡ ትምህርቲ ተማሂርና እግዚአብሔር መስገን ኣብታ ናይ ሻድሸይቲ ግን ንሕና ኸ ካብዚ ቅዱስ ህዝቢ ታሪክ እንታይ ንመሃር ትብል ኣብታ ናይ ዮሃንስ ካልኣይ ዮሃንስ 1:4 ዝሃብኩምና ክስታይሲ ሓያል እታ ምዕራፍ ሓያሎ ካብ ደቂ ከምቲ ሓያሎ ካብ ደቅኺ ከምቲ ካብ ኣቦ እተቐበልናዮ ትእዛዝ ኮይኖም ብሓቂ ዝመላለሱ ስለ ዝረኽብኩ ብዙሕ ሕጎስ ኣለኹ ድሕሪ ኣብቲ ናይ እዚኣሲ ቅድሚ ዝሓለፈ ሰንበት ዝሓለፈ ዓርቢ እኳ ኣይነበርኩን ምዕዛብ እውን ምሂርኩምና ነርኩም ኣቦና እውን ፅቡቅ ገይሮም ገሊፆምማ ነይሮም ኣቦና ኣቤ ቀሺ ወልደንሴ ክንፈልጥ ከም ዘለና ክንመራመር ከም ዘለና ሕጂ እዚኣ ኩላ እዛ ናይ ዴ ማርያም ተማሃርናያሲ ንዓና ሕጂ ኣብ ኤፌሶን 5 እውን ይብል እዩ ፍረ ብርሃን ብሰናይ ዘበለን ብፅድቅን ብሓቅን እዩ ቀደም ጸልማት ነርኩም ኢኹም እሞ ብጎይታ ግን ሕጂ ብርሃን ኢኹም ንጎይታ ዘሐጉስ እናመርመርኩም ሕጂ እዚኣ እናመርመርኩም ከም ደቂ ብርሃን ኮይንኩም ተመላለሱ ሕጂ ንዓናሲ እዚኣሲ ሓቂ ዘረባ ኣብ ጸልማት ኢና ነርና ክብል ኣቦታትና ዋላ ምሁሩና እዮም ኩሉ ግዜ ንሕና ሽግር ኣሎ እቲ ዘይምንባብ ዘይ ምስትውዓል ሕጂ ግን ከምዚ ጌርና መምሃር ካብ ኩሉ ንዓይ ሕጂ ዝምምርማር እዚ ምዕዛብሲ ብደንብ ክንደፍዓላ ኣለና ብሕልፊ ንሕና ኣብዚ እዋን ዘለና ኣብዚ ግዜ እዚ ሕጂ ዘለናዮ ብዙሕ ነገር ኣሎ ክስታይ ክገብረና ዝኽእል እሞ ብጣዕሚ ነዚኣሲ ብጣዕሚ ክስታይ ገይረያ ክብል ኢለ
تتمهبكوا امين قال هيوت يسمع لنا هيوت حبتنا ثانك يو እቲ ታሪክ ምፍላጥ አቦታትና ዝገብርዎ ዝነበሩ ጉባኤ ቅድሚ ንቅያን ድሕሪ ንቅያን ዝብል ካበዩ መሰረቱ እንታዮም ዝዓዩ ነይሮም መቅደኒዮስ ሊቀ ጳጳሳት እዩ ኣብ ጉባኤ ቅስጥንጥንያ ታሪክ ቤተክርስቲያንና ተማሂርናዮ ኢና ተስፋ ገብር ገለ ድሕሪ ባይታ ክህልወና መቅደኒዮስ ሊቀ ጳጳሳት እዩ እቲ ንሱ ዘምፅኦ ግን እንታይ ኢሉ ማለት ህላው የክርስቶስ ካብ ማርያም ይጅምር ኢሉ እቲ ክህደት አምጽዎ ማለት ቤተክርስቲያን ሓደ ነብስ እኳ ከተፋ አይትፈቱንያ ግን ጉባኤ ተገይሩ ክመልስዎ ምክንያቱም ድሕር ክርስቶስ ካብ ማርያም ኮይኑ ዝጅምር ልክዕ ከም አርዮስ ፍጡር ይዝብሎ ዘሎ ማለት ጥንቱ ለክርስቶስ ማርያም ምስበለ ንክርስቶስ ታራሰቢ ፍጡር እዩ ምስበለ ናበይ ዝመጽእ ሽዑ ማርያም ከዓ ታራሰቢ ወሊዳ ይብል ማለት ሕጂ እቲ ቅዱስ ወደ አምላኽ ክበሃል እዩ መንግስቱን ዘለዓለም ይዝበሎ ነቲ ሁሉ ሰይጣን ልቡ ስለዝደፈኖ ማርያም ታራሰብ ያወሊዳ እቲ ማርያም ዝወለደቶ ታራሰብ ኣብ ዮርዳኖስ ክጥመቕ ከሎ እቲ ቃል አምላኽ ዘለዓለማዊ ቃል ኣብ ህይወቱ ምስ ሓደረ ግን ብጸጋ አምላኽ ኮይኑ ይዝብል ማለት ስለዚህ እቲ ናይ ጎይታና ኢየሱስ ክርስቶስ አምላኽነትን ፍጹም አምላኽነትን ፍጹም ተስቢትን ናይ እግዚአብሔር ሓድነትን ሰለስትነትን ናይ ዲና ቅድስት ድንግል ማርያም ክብረ ድንግልናን ንጽህናን ዘለዓለማዊ ድንግልናን ከምቲ ቅዱስ ቃል አስፊርዎ ዘሎ ቤተክርስቲያን በቃል እግዚአብሔር መሰረት ጉባኤታት እንዳገበረት ነቲ ቅኑዕ እምነት እናነጸረት ዋጋ እንዳከፈለት ያክሳብ ሕጂ ስለዚህ እቲ ታሪክ ሕጂ ዝጀመረ ዘይኮነ When I printed, it was a lot. The slideshow. ናይ መን ያን ታሽ ዝገብር ዘላ ኦኬ ራይ ጽቡቅ ስለዚህ እቲ አማጻጻ ታሪክ ክንሪኦ ምእንቲ አማጻጻ ድሕር ባይታ ኣለዎ ስለዚህ ንሕና ግን ዘገድሰና ቅድስት ቤተክርስቲያንና መሰረታ እንታይ እዩ እቲ መሰረት ካበይ አምጽያቶ ከመይ ገርና ንፈልጦ እቲ ናይ ቤተክርስቲያንና ዝብሃል እንድሕር ፈሊድናዮ እቲ ካልእ ዝብሃል ንባህልቲ እዩ ዝምልከት ማለት ንሕና ግን እቲ ነነፍስ ወከፍ ቃል መጽሐፍ ቅዱስ ቤተክርስቲያንና ምስ ቡሊን ምስ ሐዲስን አነጻጽራ አቦታት ቤተክርስቲያን እንታይ ኢሎም እዮም ተርጉሞሞ እቲ መልእኽቲ ኣብ ሙሉእ መጽሐፍ ቅዱስ ትመልእኽቱ ሓንቲ ጥቕሲ በይና ዘይኮነስ ኣብ ሙሉእ መጽሐፍ ቅዱስ እንታይ እዩ ትመልእኽቲ ኢልና ክንሪኦ ያ ቤተክርስቲያን ትምዕደናን ትምህረናን እሞ ዝክንገብር እግዚአብሔር ጸጉ የብዝሃልና ቃል ህይወት يسمعلنا ابونا بالطعم انا يا لمحن حراي ذكر عرفتا ازيو سفيحي قرب دقائق اللوانا ابونا ابي قش ولده تنساي قال معدان هبوم كعزولنا ب اب اود محرت نبونا بتحتنا يحتت حراي كلكم أبوتاتن أديتاتن أحواتن حتن كما يمسيكم كما يكنيكم زيابير أملاخنا نايزا سعد زيان نايزا معلت زيان جيرو أبزز لنا أيو كوينا دما بصلوات كنك بدحريون قالوا خنا مهار نزقوا بأزي سلزق فتلنا كبرن مسجانا نعو يخون نبنا ممرنا أبي مرجتا دما قال هو يسمع لنا
ناي بحقي أوريتن حدشن نا الناس أتصرو ناي أبيت كريستيانا نعدينا قدس رنجل مريم بخمائنا نقبلا بخمائنا نخبرا كله كمهرنا أمسي ميمو عدم يهبلنا كبدينا قدس رنجل مريم دما بركة رديئة أمالادنة دما يخفلنا كمتي أبونا زبالنا أدينا قدس رنجل مريم بزعلت زي أما بلسسان 400 كابز عالم زي بموت زعرفت له ويدما بموت سقا زتفاليت له علات ايو عب بعال كبر بعال ايو أدينا قدس رنجل مريم 15 عامات أبيت مقدس 33 عامات أبوت يسيف 16 عامات دما دحري سقلت قويتا حواري يوحنس تقبلوا أبيتو زحزا كل دحر دميرنا يو 15 33 16 64 يخون مالتيو زيابير أملاخنا زت مسجن يخون مزمور داويت مزمور 14 قطر خلتن سلستن نأجزي أبيهر زدلي لبا من تلخ رئيلوس أجزي أبيهر كاب سماي نبدك سبات أمتين كلاتهم زنبيلهم بزلو كلاتهم رخيصهم جلسنا يزقبر يلبون حدقوا يلبون بل أجزي أبيهر أجزي أبيهر نام مدر مستأمتس سنا يزقبر صبوق زقبر دلين تتأمتسي كلهم زنبيلهم بزلو رخيصهم جلسناي زقبر دما حدقوا اجزي أبيهر سأنا يبن زي قدمي لدت قويتا قدم دينا قدس رنجل مريم ولادا ني كابشو عتميتي كساب شح عمت قدميو زنبرأي مالتيو أبهاريا قسجن أبقد قداسي مريم تدرسه قدس أبهاريا قسد ما انتايلو اجزي أبيهر أب إلو اجزي أبيهر أبو مالتيو كاب سماي نم مبراقن معرابن سمينن دبوبن ناب كل معزنات بحقي تأمته أتنفسه أجنوه كما خزبلا أي رخبا ما أزاخ فتوه قرما ملك أخي أفكاره زفات وودخاء ناباخي لأخي كبرن مسقانا ناملاخنا يخن أبتين تأيلنا زي أبيهر نام مدري جلسنا يزقبر انتلت رئيسي تأمته سئين دما كلهم رخيصهم كلهم زنبيلهم سنا يزقبر دما سسائنو نيرو جد أبهريا قصد ما تأيزب لنا زلق داسي مريم درسه اجزي أبيهر أبوسي ناب مبراقن معرابن ناب سمينن دبوبن ناب كله مأذنات بحقي أمتا مخنياتو أب اجزي أبيهر أملاخنا متأمات حقي مزراب حق كلنا يجزي أبيهر انتايو حقيو أتنفسه أجنوه كما خز بلد ما أي رخبن سلازيو جبري الملأخ سماويان وكيلو السابيت دما نمدراويان مكيلا وكيلا
كاب كلنا نسنت أخي لما برختي إخي لما أما كما خزبله أي رخبا ما أزاخي فتوى قرما ملك أخي أفكار زو فتوى ودخاء نباخي لأخي زمنو مس أخله أب جلاتها مرة 4 قصر 4 حمشتن تدعري إنادما كاب دنجل مريم زمانو مس أخله كريستوس كم تولد دما ينقرنا أما حجي كمتي أبونا كابزن إحنا أنتاين المهر يتقندي أب كالا أي يوهنس ملكت يوهنس كالا أي حنت معرافيا قصر 4 تقيسم لنا نيرام لك كم أتماسا سالي الدما كتأكسي أنا سالساي ملكت يوهنس ساون حنت معرافيا زلا تقصر دما قصر 4 لك أنا نتم دقي بحقي كم زملالسو كم مسمع زعب حقوس يبلين بار اجزي أبيهر ناب كله ناب مسرقن معرابن سميانن دبوبن مستأمتسي ندينا قدس رنجل مريم انتهي قبره ما آزا آفتوه قرما ملك عفقره زفت وودد ما نابع الأخي بار إذا ملكت يوهنس سالساي معرف حدا قلت 4 دما أنا اتهم دكاي بحق 5 ملالسو كم مسمع زعب حقوس يبلين لومي اجزي أبي هرم بار ناباي ناباخاتكم يو زتأمت زلو لومي اجزي أبي هر ناباي ناباخاتكم يدما زستبهل زلو أي انت اجزي أبي هر أي عمتانين أما كمتي وهنس اتهم دك أي بحق 5 ملالسو كم مسمع زعب حقوس يبلين بارلومي اجزي أبيهر أملاخنا كابدينا قدس رنجل مريم كابز بعالزي إنما هارون تا انت دعلنا دك أملاخ انت دعاخوي الناسي بحق 5 ملالس زلنا اجزي أبيهر ريو اجزي أبيهر سميعو كحقوس لومي من باري من باركم من مللاسي من مللاسكم سرحي سرحهم انتاي خون كم زلو كابزي كن مهارو زمسنا كن عري قبعنا أنا تم دكي بحقي كم زمالا لسو كم مسمع زعب حقوس يبلين زي أبيهر بأنا زحقوس ገንዘብ ተተሰከምናሉ ቤት ተሃነጽናሉ ካልእ ተምጻናሉ አይኮነን ቅድሚ ሁሉ እግዚአብሔር በአና ዝሕጎስ እንታይ እንተዳእልና በሐቂ እንተተማላልስና እዩ በሐቂ መስተማላለስና ድማ እቲ ቤድህነጽ ናይ ሐቂ ቤት እዩ እቲ ንህቦ ድማ ብልብ በሐቂ ስለ ንህቦ ድማ ይቕበል ግን ቀድም እግዚአብሔር بحقي من مللاسنا بحقي من بارنا بحق دما نقعس كم زلنا لو من أباي نباخم يتمت علمو من مللاسنا قعزنا قعز حقي من مللاس حق خوين دما نأجزي أبيهر زحقس أسر قدسان زختل دما خون زي أبيهر نخلنا يردعنا نادينا قدس رنجل مريم برخت رديئت يخفلنا كمتي ببونات تبهلنا زي كنتات علمنا تغيروا تلويتوا دما نعمتا بكب زبالة كانوا على دما زيابيهر نايزمت عامت سبات يقبرنا تحت فتاري لعلو خلم فطران إلنا إنا ندينا نمسجنا نخبرا نايت أجاس تقدر دما نسجدلا أد أملاخ إلنا ناي أملخو سجدت نسجدلو نأجزي أبيهر ترح
ንክርስቶስ ንወዳእ እዩ ንዓ ድማ ናይ ጸጋ ስግደት ንሰግደላ እሞ ስለ ኩሉ እግዚኣብሔር ምስጋና ይብፅሓዮ በረኸታን ረድኤታን ድማ ኣይፈለየና ኣዲ ሓቂ እሞ ንሕና ድማ ደቀይ ብሓቂ ከም ዝመላለሱ ካብ ምስማዕ ዝዓቢ ሓጎስ የብለይን ኢሉ እሞ ሎሚ እግዚኣብሔር ክሕጎሰልና ብሓቂ ተመላለስቲ ብሓቂ ተጓዓዝቲ ብሓቂ ነበርቲ ክንከውን እግዚኣብሔር ንዓይ ንዓኹም ንኩልና ይሓግዘና ፀጉኡ የብዝሓልና በረኸታን ረድኤታን ኣማላድነታን ኣይፈለየና ደጊመ ነቦና ቃለ ህይወት የስማዓልና ዕድመን ጥዕናን ድማ ይሃበልና እታ ብእንቲ ሰላም ጸሎት ጸሊና ጉባኤና ክንዓፁ ኩልና ከካብ ምቕማጥና ሓፊልና ሓንሳብ ንጸሎት ንንቃሕ ከም በሓድሽ ኩሉን ዝሓዘ እግዚአብሔር አብ ጎይታናን መድሓናን ኢየሱስ ክርስቶስ ምእንቲ ሰላም ዝሓንትን ልዕሊ ኩሉ ዝኾነት ቅድስት ቤተ ክርስቲያን ንልምን ኣለና ኣብ ልዕሊ ህዝብን ምእመናንን ብዙሕ ሰላም ክህብ ንኩሉ ሰላም ስልጣን ዘለዎ እግዚአብሔር ኣምላኽና እዩ ምእንቲ ሰላም ጸልዩ ኣብ ሰማያት ትነብር ኣቦና ስምካ ይቀደስ መንግስትኻ ትምጻእ ፍቃድካ ምታ ኣብ ሰማይ ከምኡ ድማ ምድሪ ይኹን ዕለት እንጀራና ለማህበና احنا نزودلنا بدلهم كم زحدقنا لهم بدلنا نعوسنا دقلنا كاب كفاد احنا نمبر فتنا يتتونا من قسن حيلن كبر النزل عالمنا كائم امين اوزت يا مريم بنات قدس جبريل ملاك سلام تا سلام لك له بحلنا خد دنقليخي بسقاخون دنقليخي ادي جابير صبات قيتا سراوي سلام لك له سخي كابان سبرختي غي فركر سخم برخي وملت تصقا جابير مساقيو في ستدس فلكي حتيات ناصر يلنا نفت ودخ يسكر سسم انتانا محرت لمن لنا امين ونقول جابير لمنا كان مالك كان لنا ونقول سلام سلام هبنا كل يبقى أخامو وأجابير أطرينا صقها ونفسلنا جا كان نفلت بعد أملاخي بلنا نمو قدسم كان سمن نتصوعنا لنا أبسط ما يزال خان سغا سلام كقبل نفس كلنا أحدر أبزع على مزمن مارنا مسلام حلو نقول لما راحت نسوي سلطان ون بصدق بسلام حلوهم سلام هبهم أبزرنا نزلوا مكان أنت عايزاب كأم خرهاب أما تاونا موسانا نزلوا قرابتنا بكل سلام حلوهم بهدوء بقنعن هوات كنبر بكل سنة أملو خدمة ناخان جابير بنفرح بحياو نتكر الكبن بكرساس مسؤول من فز قدسن بس قانا نصنعاتهم وزلكا لمن كل استعن نزل عالم عالم أمين قدوس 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 جابير أملخنا زنبركا زلخا نقول حليف كارما نزل علم تنبر كم مسراك سام عرب كاب سميانك سعد ابو بسم كان نزل علم تمسكن يكون سلام لخنتك سلفتارنتك سلغويتنتك سلنكسنتك سلام ملكوتنتك قدس እግዚአብሔር አምላኽና ነኽብረካ ነመስግነካ ነገልግለካ ንግዛእካ ንሰግደልካ አሎና ساعات معلتي زبارك كلنا سلام زو علكنا نصلات نقال كانوا ممهر إذا ساعات زن إذا معلت زن سلزد على خلنا نحنا دما أبتتدالوه كنساتف حيلن كإلتن سلزهاب كنا كبرن مسجانا نعخا يخن مأكابنا نصلات مأكابنا نقال كام مهار دما نعخا نخبري نعنا دما أبزن برخت أب سماي دما نهوت قصرلنا قدس جابير أملاخنا اتن مهارو زلنا قالكا نعخا خفلتنا نبرا قدسان كمبرنا دما نسخا حجزنا كابزا أدى تحتنا أدى أمنات أدى عقلي أدى خلو صبو زخنت أدينا أدى سرنجل مريم كابعا كن مهار أسرا كن كتل دما برختان رديئتان صلاتان أمالادنتان دما
ኣይፈለየና ቅዱስ እግዚአብሔር ኣምላኽና ከም ዝነዓና እዚ መንፈሳዊ ዝጉባኤ ሂብካና ዘለኻ ንዘይብሎም ድማ ሃበልና ንዝሃብካና ድማ ተጠቀምቲ ረባሕቲ ንዑና ኣቦይ ብሩኻት ዝብል ድምፂ መስምዖ ክኾነልና ድማ እስኻ ሓግዘና ኩሉ ኩነታት ዓለምና ድማ ቀይረልና ኣብ ክንዲ ብመረኸው ብዙሃን ፋሒልና ኣብ በቤትና ኣብ ቤትካ ብሓንሳእ ተረኺብና ንመዝሙር ንምስጋና ንንስሓ ንቁርባን ንኣምልኾ እንእከበሉ ግዜ ድማ ይሕፅረልና ኩሉ ሕማም ቀንጥጠልና ተረኺቡ ዘሎ ዝበሃል መድሃኒት ድማ መድሃኒት ይኹን በለልና መድሃኒት ይኹን በለልና መድሃኒት ይኹን በለልና ቅዱስ እግዚአብሔር ኣምላኽና ነዚ ኣብ ከባቢና ኣብ ጎራብትና ዘሎ ኣብ ሃገርና ዘሎ ኣብ ዓለምና ዘሎ ሽግርን መከራን ጥሜትን ውግእን ወረውግእን ኩሉ ሕማቕ ነገርን ድማ ኩሉ ብሰናይ ቀይረልና ኩሉ ብፅቡቕ ለውጠልና ኩሉ ድማ እቲ ውግእ ብሰላም እቲ ምብትታን ብምትእኽኻብ ቀይረልና እግዚአብሔር ኣምላኽና ሰብ ይብትን እስኻ ግና ትእክብ ኢኻ እሞ ሰብ ጨካን እዩ ሰባት ኢና ጨኪና ኣብ ሽግር ንወድቕ ዘለና እሞ ከም ምሕረትካ እምበር ከም በደልና ይትኺደና ከም ምሕረትካ እምበር ከም በደልና ይትኺደና ከም ምሕረትካ እምበር ከም በደልና ይትኺደና ንሕና ንህዝብና በዲልናካ ኢና እሞ ይቕረ በለልና ንሕና ንህዝብና በዲልናካ ኢና እሞ ይቕረ በለልና ንሕና ንህዝብና በዲልናካ ኢና እሞ ይቕረ በለልና ካብ ሰብና ንላዕሊ ዶ ሕማቕ ገርና ኢና እንዳበልና ንመጻደቕ ኢና እሞ ንሕና ግና በደለኛታት ኢና እሞ ይቕረ በለልና እግዚአብሔር ኣምላኽና ብጀካ ሕማቕ ካባና ጽቡቕ ኣይረኸብካን ኣምላኽና ግን እስኻ ካብ መዓትካ ምሕረትካ ካብ ቁጣዓኻ ትዕግስትኻ ስለ ዝበዝሕሲ ብምሕረትካ ረእየና ብትዕግስትኻ ርኢኻ ድማ ሸለል በለና ኩሎም ሕሙማን እግዚአብሔር ኣምላኽና ኣብዘዝ ዘለዎ እስኻ ትፈልጦም ኣስማቶም ትፈልጥ ስቃዮም ድማ ትፈልጥ ኢኻ እሞ ንኩሎም ድማ ስቃዮም ኣቕልል ቁስሎም ዘንን ስባሮም ፀግን ሕማሞም ፈውስ ዝዓረፉ ድማ መንግስትኻ ውርሰልና ጠምዮም ፀሚኦም ዘለዉ ንስኣልና ብስጋብ ነፍሲ ተኣስርፍ ትሓልና ፋሕ ዝበሉ ኣክበልና ኣብ ፀባን ዘለዉ ድማ መሰረፍ ጠረሎም ንዓና እግዚአብሔር ኣምላኽና ምስተረፍ ኩሉ ነገር ትህበና ኣለኻ ክብርን ምስጋናን ንዓኻ ይኹን ግደፍ ዝተርፍ ዝቕረብ ዘይብሎም ደቆም ኣብ ቅድሚኦም ቁራስ እንጀራ ኩባያ ማይ ደልዮም ዝበኺብዎም ሙታት ቆልዑ ከም ህይወት ዘለዎም ዝሓዘላ ኢና ኣብዚ ዘመን እዚ ንርኢ ዘለና እሞ ናይ በረኸት ኢድካ ዘርግሓሎም ነቶም ጥሙያት ንስዓዮም ነቶም ፅሙዓት ኣርውዮም ነቶም ዕሩቃት ክደኖም ነቶም ኣብ በረኻ ኣብ ስንጭሮ ፋሕ ኢሎም ዘለዉ ቤት ስኢኖም ቤት ኩኖም ፅላል ኩኖም እግዚአብሔር ኣምላኽና ንኩሉ ሕማቕ ነገር ይኣኽለኩም በለና ናትካ ጽቡቕ ዓድለና ናትካ ጽቡቕ ዓድለና ናትካ ጽቡቕ ዓድለና ኩሎም ወሊድና ንዕብዮም ዘለና ኣወዳቶም ኣዋልዶም ዓበይቶም ንኣሽቶም ባርኸልና ንዓኻ ዝኾኑ ግበረልና ብውሉዶም ዝጓሃዩ ይሕጉሰልና ውሉዶም ጠፍእዎም መለሰልና ውሉዶም ዝረሓቕዎ ድማ ካብቲ ሕማቕ ኣሊኻ ናብቲ ጽቡቕ ነገር ኣቕርበልና ብናይ ኣዴና ቅድስት ድንግል ማርያም ኣማላድነት ብናይ መላእኽቲ ተራዳእነት ብናይ ነቢያትን ሃዋርያትን ጻድቃንን ሰማዕታትን ጸሎት ኣይትፈለየና ነብሲ ኣመቱ ወለተ ህይወት ነብሲ ኩሎም ሰማዕታት ኤርትራ ናይ ነብሲ ዕረፍቲ ሃበልና ከምቲ ንሃዋርያት ዝመሃርካዮም ኣብ ሰማያት ትነብር ኣቦና እንዳበልና ንፅዋዓትካ ኣለና ስምካ ይቀደስ መንግስትኻ ትምፃእ ፈቃድካ እንተ ኣብ ሰማይ ከምኡ ድማ ምድሪ ይኹን ንዕለት እንጀራና ለመሃበና ንሕና ዝበደልና በደሎም ከም ዝሓደግናሎም በደልናን ኣበሳናን ደገልና ካብ ክፉ ኣድሕነና እምበር ኣብ ፈተና ኣይተእትወና መንግስትን ሓይልን ክብርን ዘለዓለም ናትካ እዩ ኣሜን ኦዝት የማርያም ብናይ ቅዱስ ገብርኤል መልኣክ ሰላምታ ሰላም ለክለሁ ብሕልና ኸ ደንገል ኢኺ ብስጋ ኹን ደንገል ኢኺ ኣደ እግዚኣብሔር ፀዋዕት ጎይታ ሰራዊት ሰላም ለክለኹ እስኺ ካብ ኣንስቲ ብርክቲ ኢኺ ፍረከርስኹም ርኽዩ ኦ መልእተ ፀጋ እግዚኣብሔር ምሳኺ እዩ ኦ ፍስህቲ ደስ በልኪ ሓጢአትና ሰሪየልና ነፍቱ ወድኺ ኢየሱስ ክርስቶስ ምእንታና ምሕረት ለምንልና ኣሜን ይፍታህ ወይስረ እግዚእነ ወኣምላክነ ሙዳነ ኢየሱስ ክርስቶስ
كان لك كان سريات يادم ساسي أبساول دلبر كسات تبران أنتم أبي كنات وأبي دكونات رون سايرو كسانات بس مكم كونوا فتحان ونصحنا يرسين كلوان سمعت جيو مهار النكسوس سمع العصر تخلت جيو مهار النكسوس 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 بزحلفة محرنا بزمت المحلونا بأف المنفذ قدوس بأنت أجزتنا ماريام مهار النكسوس سمع العصر تخلته بأنت أجزتنا ماريام مهار النكسوس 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 فليتكم بدفرات كيف فلتكم بصحتات كل جبركم وجابيرا أملاخ كما أسر حتى تفتحكم أجاويتنا إيسوس كريستوسن فقر أملاخن حبرت منفس قدسن مساين مس كلكم يخون سلخلو جابير أملاخنا مسجانا يبصحيو برخليتي يقبرلنا أبزز لنا يو جابير يحلونا قام ليتي